ግሩም። ሰላም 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 ሰላም፣ ከመይ ትኾኑ? ዳግማይ ከዓ ተመሊስናኩም ኣለና ምስ ህያና ኣቶ ካሕሳይ፣ ክኢላ ናይ ሪል ኢስቴት፣ ናይ ቢዝነስ፣ ኮታስ ናይ ኩሉ ኣብ ዝሓለፈ ተኸታተልኩም ኣለኹም። ሎሚ ከዓ ራብዓይ ክፋል ኢና ሒዝናልኩም መፂና ኣለና ኣሕዋት። ኣብ መወዳእታ ክትከታተሉና ንዕድም። ክሳብ ንግዚኡ ሰባት ዝእከቡና ከዓ መሰጋገሪ ሙዚቃ ንእሽተይ ክንገብር። ዌልካም ካሕሲኖ፣ thank you for coming. Thank you፣ የቐንየለይ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መሊእዎ ጎሎ ሓምራ ላመይ፣ ይምነ ነበርኩ ክበጽሓ ደመይ። ይምነ ነበርኩ ክለቅሓ ደመይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ክለቅሓ ደመይ፣ ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብዕ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ። ግሩም። Thank you ከፋሊ። ኣቶ ካሕሳይ፣ እንቋዕ ደሓን መጻኻና። እስኪ ገለ መእተዊ ግበረልና ንዓባኻ ክንገድፎ። ኣሜን። እንቋዕ ደሓን ጸናሓትኩም። የቐንየለይን for your invitation. ሎሚ ከዓ መፂና ኣለና። ንኩሉ ናይ ክርስትያን ኣማኒ ሕጉስ ጥምቀት ይግበረልና ንብል። ኣብ ዓድና I think ዓብዪ በዓል እዩ ዝኽበር እሞ ሕጉስ ጥምቀት የውዕለና። ናብ ዝቕፅል ብዙሕ ጥያቄታት እናመፁ ቀንዮም ነይሮም። ንኣቶም ድሓረፍቲ መጨረሻ ክንምልሶም ክንሞክር ኢና። ሕዚ ግን ካብቱ ብቀዳማይ ዘቋረፅናዮ ገዛ ከመይ ጌርካ ይግዛእ ዝብል ስቴፕ ባይ ስቴፕ ክሳብ 14 ነጥብታት ኢና ጀሚርና ነይርና። ስለዚ ብኡ ክንቅፅል እንተኮይና ፅቡቅ እዩ። ሓደ ሓደ መብራህርሂ ገለ ትበሉ እንተልዩ እውን go ahead፣ ሕጉስ እየ። ያ በቃ ናብታ ብቀዳማይ ዝተረፈትና ኢና ክንኣቱ። ብኣ ክንቅፅል። ክቡራት ተዓዘብቲ፣ ዳግማይ እንኳዕ ደሓን መጻኹም ናብ ሓበሻ ኤዱኬሽን። እዚ ብናፃ ዝህበና ዘሎ ብኣያና ልዕሊ 16 ዓመት ተመክሮ ዘለዎ ኣብ ቢዝነስ፣ ኣብ ሪል ኢስቴት፣ ኮታስ ኣብ ኩሉ፣ ኣብ ብሮከር ናይ ባዕሉ ራኒን ኦውንን ዝገብር ብሮከር ማለት እዩ። ዓብዪ ፍልጠት እዩ እዚ። ክንደይ ገንዘብ ከፊልካ ዝርከቦ ፍልጠት እዩ እሞ ናብ ኩሉ ክበፅሕ፣ ሰማዒ ትግርኛ ሓበሻ ንክበፅሕ ሸር ግበርዎ። ዶኩመንትድ እዩ እዚ ጉዳይ እዚ። ስለዚ ኣብዚኣ ቁፅሪ 7 ኢና በፂሕና ነርና መስለኒ ካሕሳይ። 6 በፂሕና ድና? ከመይ ጌርካ ንፉዕ ብሮከር በፂሕና ኢና። ርኢና ኢና እወ። ስለዚ 7 ኢና በፂሕና ነርና። ሕጂ ኣበይ ክትረኽቦም ትኽእል? እወ እቲ ብቕልል ዝበለ ነቲ ኣጀንት እንድኻ ትድውል። ኣጀንት ንኣብነት ኣነ ገዛ ክገዝእ እንድሕር ደልየ ካሕሳይ ንዓኻ ቴሌፎንካ ኣልዒለ ናባኻ ምድዋል ማለት እዩ። ካልእ ብዛዕባ እዚ ክንላመድ እንድሕር ኮይንና ሲ እቲ ገዛ ክንጅምር ከለና ባዕልና ሲ ኣበይ ክንጅምር ኣለና? እዚ እንታይ እዩ እዚ ዌብሳይት ኣብዚታት ዘሎ ኣቶ ካሕሳይ? Thank you. እዚ ዌብሳይት ብፍላይ ብዚ ሕዚ እዋን ብዙሕ ዌብሳይት እንድዩ ዘሎ። ሓደ ሓደ ግዜ ዌብሳይት ብዝበለካ እውን ፅቡቅ ነገር ይሰርሑ ማለት ኣይኮነይ። ንምሳሌ ካሕሳይ ዌብሳይት የብሉይ። ንድሕሪ ሕዚ ክህልዎ እዩ፣ ክሳብ ሕዚ ግን ኣድልይዎ ኣይፈልጥን። ንምንታይ ካስተመር እንኳን ደክእልሾስ ባዕሉ ኣልሽኒ እውን ፉል ቢዚ ስለዝኾንኩ ዌብሳይት ክፈጥር ድሌት ኣይሓደረኒ ነይሩ። At this time ብጣዕሚ ካብ ሕዚ ንደሓር ብጣዕሚ ኢምፖርታንት እዩ። ኩሉ ናይ ቴክኖሎጂ ስራሕቲ ይኸውን ስለ ዘሎ እቲ ኦልድ ወይ ገዲፍና ኣግፊሕና እንተበዝሐ እውን ሰራሕተኛታት ወሲኽና ናብ ዝርግሕ ኣቢልና ንምዕብለሉ መገዲ ኢና ክነድሽ ዝግበአና እምበር ትኽክል ኣይኮነን። ስለዚ ካብ ድሕሪ እዚ ዌብሳይታት ኩሉ ይቐርብ ኣሎ፣ ይዘጋጀ ኣሎ እዩ። እቲ ዌብሳይት ማለት ኩሉ ነገር እዩ ማለት ኣይኮነን። ስለዚ ብትፈልጦ ሰብ፣ ፅቡቅ ሪፈራል ዘለዎም፣ ፅቡቅ ሰርቪስ ዝሃቡ፣ ንብዙሕ ዓመት ኣብ ቢዝነስ ዝፀንሑ፣ ፓርት ታይም ዝሰርሑ እንተኮይኖም ንእሽተይ ይኸብድ እዩ ይመስለኒ። ፉል ታይም ንሱ ኢሎም እንድሕር ዝሕዝዎ ኮይኖም ግን ጠልቕ ዝበለ ፍልጠት ካብ ሎየራት፣ ካብ ኢንስፔክተራት፣ ካብ ለንደራት፣ ካብ ኣፕሬዛላት፣ እዞም ኩሎም ቢዝነስ ፋሲሊቴተርስ፣ ካብ ኢንሹራንስ፣ ካብ ኩሉ ታይትላት ዝረኽብዎ ፍልጠት ብጣዕሚ ብዙሕ እዩ። ስለዚ እዞም ፉል ታይም ስራሕና ኢሎም ዝሰርሕዎ ብዙሕ ሪፈራል ካብ ዘለዎም ናይ ባዕልኻ ሰብ ኣብ ደገ እውን ብዝተኻእለ መጠን እቲ ትኽክለኛ ብሮከር ኤጀንት ምምራፅ ቅድሚ ኩሉ እዩ በሃሊ እየ። ምኽንያቱ ክንደይ ፀገማት ምስ ተፈጠረ እንትድውሉልና እንተለዉ ከምዚ እውን ዶ ይግብር እዩ እንብለሉ ኩነታት ኣሎ። ናይ ሓደ ሓደ ብሮከራት ሓደ እቲ ህዝብና ኣይፈልጥን፣ ናይ መጀመርያ ግዜኡ እዩ ዝገዝእ ዘሎ። ቅድሚኡ ኤክስፐሪንስ የብሉን፣ ከመይ ከም ዝግዛእ ወረ የብሉን፣ ምንም ኢንፎርሜሽን የብሉን። በቃ ኣነ ክንድዚ ገዛ ሸይጠ እናበለ ኣብ ፌስቡክ ዘውፀአ ሰብ ዋው ሸይጣ ኣላ ገዛ በቃ ንኣ ክፅውዕ ንኡ ክፅውዕ እናበለ እንተውፅእ ኢና ንደሊ። ግን እቲ ኣነ እዚኣ ሸይጠ ልብል ሰብ ጥራሕ እንተይኮነ እቲ ፍልጠት ለለዎ እናሸጠ እናለወጠ ልምዲ ንብዙሕ ግዜ ዝሓዘ ኤክስፒሪየንስ ዘለዎ፣ ፍልጠት ዘለዎ፣ ብዙሕ ዓመት ኣብ ኢዱ ተቆፃፂርዎ ዝፀንሐ እቲ ሪል ስቴት ምምራፅ ቅድሚ ኩሉ እዩ በሃሊ እየ። ብቲ ሓደ ወገን እውን ኣድቨርታይዝ ስለዝገበረ ኣይኮነን። ቀረባ፣ ኧረ ሀዚ እያ ዝኾነት ሓፍተይ ኢንስፔክተራት ፀዊዓትለይ። ከም ምሳሌ እየ ዝወስዳ እዚኣ። እዞም ኢንስፔክተራት መፅዮም ሓደ ኢንስፔክተር ክገብሮ ዝግባእ፣ እዚ ሓደ ካምፓኒ ሓሙሽተ ኢንስፔክተር ክሰድድ ይግደድ ማለት እዩ። ንምንታይ እዚ? ኣብ ዌብሳይት ስሞም በቃ ብጣዕሚ ላዕሊ እዩ። ዋ ምስ ኮምፒውተር ክፃወቱ ጥራሕ እዮም ዝውዕሉ። ኣብቲ መሬት ዘለዉ ብተግባር ዝሰርሑ ሰባት፣ ብትኽክል ዝሰርሑ ብዙሕ ኢንስፔክተራት ይወፁ ኣለዉ ካብኡ። ስለዚ እዚ ሰብ እዚ ዝኾነ ፋይቭ ስታር ወይ ፎር ስታር ገለ ምናምን ኣላቶ እዚ ካምፓኒ እዚ። So what does this inspector does? He is a contractor. ኮንትራክተር ማለት ንካሕሳይ ሃየር ይገብር፣ ንናይ ፈርነስ ኢንስፔክተር ሃየር ይገብር፣ ጀነራል ኢንስፔክተር ሃየር ይገብር፣ ናይ ሩፍ ሃየር ይገብር፣ ናይ ስወር ሃየር ይገብር፣ ናይ ራዶን ሃየር ይገብር። እዚኦም ኩሎም ዝተፈላለዩ ኢንስፔክተራት ካብኣቶም ክንደይ ትኸፍሉኒ? 30 ፐርሰንት ናነ ማኔጅ ንክገብረኩም ኢሉ ናብ ጅቦኡ የእቱ። 30 ፐርሰንት ካብ ኩሎም እዚኣቶም 1300 ዝኣክል ኮስት ይገብርዎ ኣለዉ ማለት እዩ ነዚ ሰብ እዚ። እንታይ ማለት እዩ እዚ? ሓደ ኢንስፔክተር ሰለስተ ነገራት የድሊ። ራዶን ሞስትሊ ጀነራል ኢንስፔክሽንን ራዶንን ስወርን እዩ ዘድሊ። እቲ ካልእ ጀነራል ኢንስፔክተር ብድሮን ገይሩ ትሩፍ ኩሉ ክውድኦ ዝኽእል እዩ። እቲ ፈርነስ እውን ናቱ ስራሕ እዩ ኣንለስ ዝሰርሑ እንተለይ ኮይኖም። ስለዚ እንታይ ክብል ኢለ፣ እዚ ፋይቭ ስታር ስለ ዝረኸቡ ወይ ገለመለታት ምናምን ብዙሕ ግዜ ኮንሰንትሬት ክንገብር የብልናን እሞ ናይ መጀመርያ ቾይስ ብዙሕ መፅናዕቲ ክግበረሉ ዝግባእ ቅድሚ ገዛ ኤጀንት እዩ በሃሊ እየ። Thank you. ፅቡቕቲ እያ፣ ፐርፌክት። ናይ ብሓቂ ኣብ ገለ እውን ኣጋጢምሃኒ እቲ ኢንስፔክተር ሲ ኣነ ነቶም ኩሎም ኢንስፔክተር ክሕዞም ኢሉኒ፣ ንኩሎም ነቶም ትብሎም ዝፀናሕካ። ስለዚ ንዓይ ክንድዚ ክትከፍለኒ ኣለካ፣ then ነቲኦም ከዓ ንሱ ክንድዚ ክንድዚ። It's a lot of complicated እዩ ዘለዎ ማለት እዩ። So ናብቲያ ተኣሽም ክመፅእ ኣሕዋት፣ ፅቡቕቲ ነጥቢ ኣልዕልዋ ዘሎ ኣቶ ካሕሳይ። እቲኦም ዌብሳይታት ንምንታይ ኢና ክንጥቀመሎም ንኽእል ንዝብል ሕቶ፣ መምሃሪ ኣብ ግዜ ዘለካ፣ እንድሕር ንስኻ እቲኦም ብሮከር ናትካ በዓል ካሕሳይ ቢዚ ኮይኖም ካልእ ኮይኖም፣ ንስኹም ደስ ዝበለኩም ኣብዚ ክትምሃሩ። ዘን ሊስት ዝሃበና ካሕሳይ ዝረኣኹመን ፀኒሕኩም፣ ንበዓል ዚላ ምፅዋ ፀኒሑ፣ ብዙሕ ኣብ ምምሃር እውን ኣነ ኣብዚ ክላስ ጥቀመላ እየ ማለት ዚለው፣ ሬድፊን፣ ሪልቴረር፣ እዚኦም ኩሎም ሬድፊን፣ እዚኦም ኩሎም ንህለውኩም ኣብዚ። ስለዚ ካብዚኦም እንድሕር ክሊክ ጌርኩም እቲ ገዛ ኣበይ ትረኽብዎ ትብል እዩ። ግን ካብኦም በትብኡ ዝበሃል ሓበሬታ፣ በትብኡ ዝመፅእ ኢንፎርሜሽን ክኸውን የብሉን እዩ ዝብል ዘሎ ሓውና ብሮከር። ያ ሓቂ እዩ፣ ትኽክል። ግን ካብኡ ክትምሃር ኣለካ። ኣብኡ እንታይ ኢኻ ክትገብር ዘለካ? እቲ ፍልጠት ጥራሕ ኢኻ ክትወስድ ዘለካ ካብኡ ማለት እዩ። ፅቡቕቲ ያ፣ thank you። ተመላእ እዩ ካሕሳይ ሓወይ ናትካ ማለት እዩ። ስለዚ ካብኡ ቀፂሉ ከምቱ ዝሓለፈ ግዜ ዝኸድናዮ፣ በበይ ንጀምር ገዛ ምግዛእ ዝብል፣ ካብ ሓደ ሳብ ሸውዓተ ዲና ገለ ከይድና ኣለና። እዚ ቱ little bit ኣይድያ ቀዲምና ክንፈልጦ ዝግባእ ኢንፎርሜሽን እዩ። ኣብ ሞርጌጅ ካልኩሌሽን ይኹን ኣብ እንታይ ዓይነት ሞርጌጅ ንክንመርፅ እሞ እቲ ፋይናንሻል ንክነዘጋጅወሉ ፕሪ ኣፕሩቫል ከመይ ጌርና ከም ንረክብ፣ ትኽክለኛ ሪል ስቴት እውን ከመይ ጌርና ክንረክብ ከም ንኽእል ቁሩብ ትንክፍ ትንክፍ ኣቢልናዮ ኢና። ምናልባት ሎሚ ንጅምረሉ ናይ ሻውዓይ ነጥቢ ዘሎ፣ ምክንያቱ ሓንቲ ገዛ ጀሚርካ ክሻብ ትውድእስ ዳርጋ 14 ስቴፓት የድልያ ኢልና እንዲና ጀሚርና ዘለና። ሜይቢ ኣብታ ሻውዐይቲ እያ እሞ እታ ሻውዒቲ ከዓ some kind of information ቁሩብ ትንክፍ ኣቢልና ኣለና። እዘን ገዛውቲ ንሕና ብሮከራት ናይ ባዕልትና RE ኮሎራዶ ዝበሃል ኣለና። ኣብኡ ኢና ሙሉእ ንረኽቦ ማለት እዩ። ኣብኡ ፈትሽና ዜርና ዲቴይል ኢንፎርሜሽን እዩ ዝህበና። እዚ ንመንበር ሪል ስቴት ላይሰንስ ዘለዎ ጥራሕ ዝዘጋጆ እዩ። ፓብሊክ ሎሚ መዓት እዩ። ዚሎው እኒኦ፣ realtor.com እኒኦ፣ ትሬላ እኒኦ፣ ሬድፊን እኒኦ፣ home.com እኒኦ፣ ስታሪ እኒኦ፣ ሴንቹሪ 21፣ እዚአን ብምሉአን እኒዋ፣ መዓት ካምፓኒ እየን። ስለዚ እቲ ሰብ ኣበይ ከም ዝሪኦ ኢንፎርሜሽን ኣብኡ ንኸፅንዕ ይኽእል እዩ። ንሱ ማለት ዲቴይል ኢንፎርሜሽን ይህቡኻ ማለት ኣይኮነን። ዝሓለፈ ወርሒ ዝተሸጠ ክሻብ እዚ ገዛ ዝሽየጥ ኣሎ እናበሉ እዮም ዘቕምጥዎ። ኣነ ባዕለይ RE ኮሎራዶ እየ ዝኸፍል። ስለዚ RE ኮሎራዶ ሎም መዓልቲ ተተሸይጣ ሎም መዓልቲ ኣንደር ኮንትራክት ንክገብራ ብሕጊ ናይ ኮሎራዶ ሪል ስቴት ብሮከራት ሕጊ ይግደድ እዩ። ኣብኡ ዘሎ ግን ናይ ፓብሊክ ናይ ግሎም ስለዝኾነ ኣፕዴት የብሎምን። ግን እዚ እንታይ ይሕግዝ? እዞም ክገዝኡ ዝደለዩ ሰባት ስቕ ኢሎም ኣብኡ ሰርች ይገብሩ፣ ኢንፎርሜሽን ይረኽቡ፣ ዝርዝሩ ኩሉ ይረኽቡ። ድሕሪ ካሕሳይ ኣብዚኣ እኒኣ ገዛ ይብሉኒ፣ ኣድራሻ ሃውኒ ውህብ ምስ ኣበሉኒ ኣብኡ ኩሉ ዲቴይል ተለይወፀ ምሳይ ዲቴይል ስለ ዝወፅእ እዚኣ እሞ ኔጋቲቭ ሳይዳ እዚ እዩ፣ ፖዘቲቭ ሳይዳ እውን እዚ እዩ፣ ምሳኻ ትኸይድ ኣይኮነትን ኢለ። ግን ኣብኣ ዝረአይዎ ነገር ኢንተረስት ኣሕዲርሎም ከም ዘሎ ፈሊጠ ኣለኹ። ስለዚ እታ ገዛ ንሳ እንታይ ትመስል ኢለ ሙሉእ ብሙሉእ ኣፅኒዐ ምስኣ ትመሳሰል ወይም ባዕላ ወይ ከምኣ ዝመሰለት ምስት ተቢለ መምህር ደሰላም እዚ ዓይነት ገዛ እያ ተድልዮ ሕዚ ፈሊጠ ኣለኹ። ምክንያቱም ናታቶም ሳቲስፋክሽን ምሕላው ቅድሚ ኩሉ እዩ ናትና። ምስቱ ፅሩይ ስራሕ ምስቱ ኔጋቲቭ ሳይድ ዘሎ እዚኣ ብከምዚ ኔጋቲቭ እያ ንኣኻ ኣይተድልየካን፣ እዚኣ እውን ብከምዚ እያ ንኣኻ ፅብቕቲ እያ ሕማቕ እያ፣ HOA ከቢሩ፣ ኔይበርሁዱ ናይ ትምህርቲ ኤርያ ኣይኮነን፣ እቲ ኔይበርሁድ እውን ቫዮለንስ ገለ ይበፅሖ እዩ፣ ትምህርቲ ቤቱ ከምዚ እዩ ኢልና እዚ ኩሉ ዲስክሪፕሽን እቲ ናታቶም ድሌት ነፅንዕ ናትና ሓላፍነት እዩ። ተቀዳዲምና ናይዞም ገዛእቲ ድሌት ከነፅንዕ እንታይ ኢንተረስቶም፣ ሜይቢ ትምህርቲ ቤት ክኸውን ይኽእል እዩ፣ ቸሪ ክሪክ፣ ኣውሮራ ወይ ከዓ ካልእ፣ ንገሊኦም ስፍሓት ክኸውን ይኽእል እዩ፣ ንገሊኦም ርሕቕ ዝበለ ኔይበርሁድ፣ ንገሊኡ እውን ቅርብ ዝበለ ሰንተር ማእኸል ኣረጊት ዋላ እንተኾነ፣ ንገሊኡ ሓድሽ። እዚ መፅናዕቲ ንኣና ክበና ዝኽእል እቲ ናታቶም ድልየት ንኸነፅንዕ እስከ እዚኦም ሰርች ግበሩ እሞ ዝረኸብኩምዎ እስኪ ንገሩኒ ኢልና እውን ኢንፎርሜሽን ንቦም ኢና። ድሕሪኡ ኣብቲ ናትና ግን ብትኽክል ዲቴይል ዝተሸጠ ለይተሸጠ ኤክስፓይሬሽን መዓልቱ ዘሎ ኩሉ ኢንፎርሜሽን ስለ ዝዝርግሖ ብኸምኡ ሰርች ጌርና ንሕግዞም። ስለዚ ቀዳማይ ኣብኡ እናፅንዑ ሓድሓደ እናተምሃሩ እንትፀንሑ እሞ ጥቕልል ኣቢሎም ንብሮከሮም ሄይ እዚ ጥያቐኝ እኒኒ፣ ከምዚ ጥያቐኝ እኒኒ፣ ከምዚ ጥያቐኝ እኒኒ ኢሉ ምስ ጠየቕዎ ዝርዝር ኣቢሉ ክነግሮም ከሎስ እቲ ደኽምዎ ግዜ መዓት ግዜ ተጥፈአሉ ገዛውቲ እናኣለሽካ ግዜኦም ጋዞምን ተጥፈአሉ ግዜስ ሕፅር ይብል ኢለ ከም ሓሳብ መጠን ሸው ከብላ ደሊ። Perfect. No, I like you. ፅቡቅ ጌርካ ፀሚቕካያ። ተመክሮስ ተመክሮ ደኣ። Yeah, thank you. Okay, so እዚአን ተን ዝብለና ዘሎ ኣያና ማለት እዩ። ካብዚ ክንመሃር ኣለና እምበር ኣብዚ ውሳነ ክንወስድ የብልና። እንታ ኣርባዕተ ነጥቢ እሳ ክትሕዝዋ ኣለኩም። ካልእ እዚ ዓይነታት ገዛውቲ እዩ ይመስለኒ ኣቶ ካሕሳይ። What kind of house ማለት ሲ ኣብኡ ከለኻ ነቲ ምሳና ምስቲ ካብ ተመክሮኻ እውን እቲ ሞር እቲ ናህና ሓበሻ እውን ኣበይ ከም ዝፀቅጥ ካብዚኦም እዚኦም ዓይነታት ገዛውቲ እንዲዮም ጥቕስ ተቢልካልና ፅብቕቲ እያ። ስለዚ መጀመርያ ገዛውቲ ክበሃል ከሎ ሓድሽ ገዛውቲ ኣሎ። ሓድሽ ማለት ካብ ዚሮ መሬት ጥራሕ ገዚእኻ እትጅምሮ ማለት እዩ። እቲ ኣብ ደገ ዘሎ ገዛውቲ ተሰሪሑ ዘሎ ሳትስፋክሽን ክትረክብ ተዘይክኢልካ ወይ ሓድሽ ገዛ መሬት ይሐሸኒ ክትብል እንተደሊኻ ክልተ ዓይነት ገዛ ኣሎ። ስለዚ ሓድሽ ገዛውቲ ክንገዝእ ኢና ንዝብሉና ሕፅር ኣቢለ እየ ክዛረቦ ዝደሊ። ቱ ሌክቸርስ ሓደ ሓደ ግዜ እንትበዝሕ እንተሎ ብዙሕ ሰማዒ ስለ ልንስእን ንእስ ኢላ እንተስ 45 እንተስ 1 ሰዓት እንተኾነት ፅብቕቲ እያ ልብል ከም ሓሳብ ኩልና ኣግሪ ንገብር ኢና እሞ ኣሕፅር ንኸብል። እቲ ሓፂር ገዛ፣ እቲ ሓድሽ ገዛውቲ እንታይ እዩ ኣድቫንተጁን ዲስኣድቫንተጁን ናብ ዝብል፣ መምህር ባዕልኻ እውን ብደንቢ ጌርካ ትፈልጦ ኢኻ፣ ኣብ ክልቲኡ በፂሕካ ኢኻ ከም ልምደይ። ግን ሓንቲ ኔጋቲቭ ነገር ዘላ ናይቲ ሓድሽ ገዛውቲ ፕሮፐርቲ ታክስ እዩ። ካልእ ብዙሕ ኔጋቲቭ ነገራት ኣይብለይን። እቲ ፕሮፐርቲ ታክስ ንምንታይ ፕሮፐርቲ ታክስ እንተኢልኩምኒ፣ እቲ ሓድሽ ኔይበርሁድ ገና ክስራሕ እንከሎ እቲ ሲቲ ንዲቨሎፐርስ እዩ ዝህቦ። እዞም ዲቨሎፐርስ እዚኦም ነቲ ሲቲ ናይ ባዕሉ ማይ፣ ናይ ባዕሉ ሪክሬሽን፣ ናይ ባዕሉ ኤሌክትሪክ፣ ናይ ባዕሉ ላይብረሪ፣ ናይ ባዕሉ ፓርክ፣ ናይ ባዕሉ ኔይበርሁድ ብምሉኡ ዘድልዮ፣ ነተብኡ ዝነብር ህዝቢ ዘድልዮ መንግስቲ ኣቐዲሙ እዚ ይሰርሐሉ። መንግስቲ ካብ ጅቦኡ ዶ ይመስለካ? ኖ ወይ። እተን ኣብቲ ኤርያ ዝስራሓ ገዛውቲ ካልኩሌት ገይሩ ክንደይ ገዛውቲ ይስራሕ ኣለዋ፣ ንኣተን እንታይ እንታይ የድልየን ኢሉ ሙሉእ ብሙሉእ መፅናዕቲ ይግበር። እዚ እዩ ኣብቲ US ዌል ኦርጋናይዝድ ኣሰራርሓ ኣለና ተባሂሉ እዚ ኩሉ በቃ ዓዲ ፅቡቅ ኦርጋናይዝ እናኾነ ብፕላን፣ ናይ ቢዝነስ ንበይኑ ናይ ሬዚደንሻል ንበይኑ ኦርጋናይዝ ኮይኑ እናተሰርሐልና ዝፀንሕ ኣሎ። ስለዚስ ንዘን ኔይበርሁድ ንዘን ገዛውቲ እዚአን እንታይ እንታይ የድልየን ኩሉ መንግስቲ የማልእ። መን ይኸፍሎ? ምሽክናይ ቱ ገዛ ልገዝእ ኣሎ መሊሱ ንልመፅእ ኣሎ 10 ወይ 15 ዓመት ካልኩሌት ተገይሩ መንግስቲ ዝኸፈሎ ንልመፅእ ኣሎ 15 ዓመት ፕሮፐርቲ ታክስ ተባሂሉ እቲ ገዛውቲ ኦውን ዝገብር ዘሎ ኣብቲ ኤርያ ብምሉኡ ናብኡ ይፀዓን ማለት እዩ። እዚ ፕሮፐርቲ ታክስ መንግስቲ ምንም ኣይኸፍል፣ ዓቕሚ የብሉን፣ ገንዘብ ንኡ ዝኸውን የለን። ኣቐዲሙ ጥራሕ ኢሉ ይሕልፍ እምበር፣ መንግስቲ ማለት እኮ ህዝቢ ማለት እንድዩ። ናይቲ ህዝቢ ዝተኣከበ ገንዘብ ከመይ ጌርና ንኣክቦ ኢሉ እቲ ምምሕድዳር ጥራሕ እዩ ዝሰርሕ እምበር፣ ኣየምርትን ገንዘብ እቲ መንግስቲ። ስለዚ እቲ ዓባይ ኮንሰርን ዘላትና ኣብታ ፕሮፐርቲ ታክስ ሓደስቲ ገዛውቲ እንትኸውን ሃይ፣ ፖዘቲቭ ነገር እውን ሓድሽ ገዛ ምንም ፀገም ዘይብሉ ኩሉ ተሰሪሑ ሬዲ ዝኾነልካ ክችን ከምቱ ንባዕልኻ ዝደለኻዮ፣ ፋውንዴሽን ብትኽክል ን8 ዓመት ገለ ኢንሹራንስ ዘለዎ፣ ዋራንቲ ዘለዎ፣ ካቨርድ ዝኾነ፣ ምግፋሑ፣ ደገኡ፣ ውሽጡ ብታል ደለኻያ ትስርሐልካ። ንሳ እንትትግበር እንተላ ከዓ እንታይ ንመክር? ፕሊዝ ፕሊዝ ንስኻትኩም ዝደለኹምዋ እንተተሰሪሓ ሳይድ ኢፌክት ኣለዋ። ሳይድ ኢፌክት እንታይ እዩ? ክስራሕ እንከሎ ክሽየጥ ከም ዘሎ ክንርስዕ የብልናይ። እንተስ ድሕሪ 5 ዓመት፣ ድሕሪ 10 ዓመት ክንሸጦ ኢና። ንኣና ሎሚ ለሐጉሰና ጥራሕ ክንገብር ከለና ትንሸጣ ኸ ቫልዩ እኒዋ ዶ? ኖ፣ ለይክህልዋ ይኽእል እዩ። ስለዚ ሞስት ኣሜሪካንስ ክሸጣ ከለኹ ሲ እንታይ ዓይነት ገዛ እዮም ዝደልዩ ኢልና ናይቶም ዲቨሎፐርስ ምኽሪ ሰሚዕና፣ ንሳቶም እውን ንፉዓት እንድዮም፣ ሓሙሽተ ሽዱሽተ ወይ ኣርባዕተ ዕድላት እዮም ዝህቡና፣ ወይ እዚኣ እኒኣትካ ወይ እዚኣ እኒኣትካ ወይ እዚኣ እኒኣትካ ዝብሉና። ኣብቲ ውሽጢ ግን ባዕልትና ቁርፅርፅ ኣቢልና ገሊኡ ኣብ ፈርስት ፍሎር መደቀሲ ዘየድልዮ ንገብረሉ፣ ገሊኡ ኦፊስ ንተኽለሉ። መብዛሕትኡ ኣሜሪካ እንትሸጣ እንተለኹ ሲ እንታይ መክሰብ ክገብር ኣለኒ ኢልና ገዛ ትኹን ቢዝነስ ትኹን እንትሸጣ ትርፊ ረክብ ዶ ብዙሕ ሰብ ይፈትዋ ዶ ኢልና እዚኣ ክንሓስብ ኣለና እየ። ሳም ካይንድ ኦፍ ዎርኒንግ ገለ መለታት እህብ። ካልኣይቲ ናብታ ሓዳስ ገዛ ዎርኒንግ ዝህባ እንታይ እዩ? ብዙሓት እቶም ዲቨሎፐርስ ከምቲ ትፈልጥዎም ኮሚሽን ንኸይኸፍሉ ኣይ ብሮከር የድልየካን ይብሉኻ እዮም። ፅቡቅ፣ ብሮከር የድልየካን እወ። ሲቲ በቃ ኢንስፔክት ገይሩ ወዲኡ እዩ ክነረክበካ ኢና ይብሉኻ እዮም። ፅቡቅ፣ ኢንስፔክት ገይሩ ወዲኡ። ስለዚ ካብዚ ካብ ልምደይ ቀረባ ግዜ ዝረኸብክዎ ፀገማት እንታይ እዩ? ኢንስፔክት ገይሩ ሲቲ ወዲእዎ እዩ፣ ላይሰንስ ኩሉ ተወዲኡ እዩ፣ ፀገም የብሉን ኢሎም። ብሮከር የድልየካ፣ ብደገኡ ግን ክንከፍሎ ኢና፣ ምንም ሽግር የብሉ። 2.2% ክንካፍሎ ኢና ኢሎም ወዲኦም ምስ ረከቡ፣ ኣነ ይፍርመላን ወይ ኢንስፔክት ገብር እየ። ኢንስፔክት ተገበርኩ ክፍርመላ ኣይክእልን ምስ በልክዎ፣ እቲ ሩፍ ብሓዊ ተቃፂሉ ዝኾነ ነገር ፀገም ኣጋጢምዎ ገለ ተረኺቡ። ራዶን ኣብቲ ቤዝመንት 16 ነጥቢ በፂሑ። እቲ ኖርማል 4 ኤንድ ኣንደር እዩ። ራዶን ኮይ ሓድሽ ገዛስ ራዶን ስወር ብዝኾነ ጎማ ተዓዊሱ ገለ ተረኺቡ። ክትሓስቦ ከለካ 16,000 ወጪ ነይርዎ። ስለዚ ኣይፍርምን ምስ በልክዎም ናብኡ ግዴታ ኣትዮም ኢንስፔክሽን መዓልቲ ሓሊፉ እዩ ገለ መለታት ንሱ ኣይሰርሕን። ስለዚ ሰብዚ እቲ ዘድልዮ ኩሉ ነገር ድሓር ኣማሊኦም ወዲኦምሉ። ስለዚ እቲ ብሮከር ባዕልቶም ዝኸፍልዎ እኮ እዩ። እቲ ብሮከር ንኣይ ብነፃ 2% ስቕ ኢሎም ክሰድለ እዮም ቸክ፣ ግን ኢንስፔክት ኣይገብርን። ሲቲ ኢንስፔክት ገይርዎ እዩ፣ ሬዲ እዩ፣ ስቕ ኢልካ እተዎ ኢሎም እዮም ደፋፊኦም ወፅእ። ስለዚ ጥንቅቕ በሉ ልብል ኣብቲ ሓደስቲ ገዛውቲ እውን ሲ ኢሹታት ኣሎ። ትክክለኛ ዝኾነ ብሮከር ሒዝኩም ክትንቀሳቀሱ ኣለኩም በሃሊ እየ። እታ ኔጌቲቭ ሳይዳ ፕሮፐርቲ ታክስ እምበር እቲ ብድልየትካ ስለ ዝሰርሑልካ ንብዙሕ ዓመታት እውን ብዙሕ ሜጀር ኢሹታት ለይክህሉ ይኽእል እዩ። ኒወር ዝኾነ ሲስተማት እውን ገይሮምሉ ክኾኑ እዮም። ንሳ እያ እታ ኔጌቲቭ ሳይደይ። እቲ ኦልደር ገዛውቲ ግን፣ እቲ ኣረጊት ገዛውቲ ግን ፕሮፐርቲ ታክሱ ንእሽቶ እዩ። ኢሹታት ክመፅእ ይኽእል እዩ። ስለዚ ንኡ እዩ እቲ ኢንስፔክሽን ትገብሮ እሞ እቲ ምስ ኣተኻ ኢንስፔክሽን ጌርካ ፈርነስ፣ ሩፍ፣ ስወር፣ ራዶን፣ ፋውንዴሽን፣ ኤሌክትሪክ፣ ናይ ማይ ይኹን ገለታት እዚኣት ኩሉ ኤሌክትሪካት እዚ ኩሉ እቲ ሜጀር ኢሹታት ኢንስፔክት ጌርካ ተጠንቂቅካ ምእታው ፅቡቅ እዩ ይብል። ኩሉ ከም ድልየቱ ሜንታሊ ሳቲስፋክሽን ዝረክበሉ ተሓጒሱ ክነብረሉ ስለዝኾነ እቲ ገዛ ሓድሽ ሕማቅ እዩ ኣይንብልን፣ ኣረጊት ሕማቅ እዩ ኣይንብልን፣ ግን ንኩሉ ዝተፈላለየ ዓይነት ኣድቫንቴጅን ዲስኣድቫንቴጅን ስለለለዎ ጥንቅቕ ንበል። ካብኡ ናብቱ እቲ ዓይነት ገዛ ናብ ዝብልዎ እቲ ዓይነት ገዛ ደኣ ሓሙሽተ ሽዱሽተ ሸውዓተ ዓይነት ገዛ ነርእየኩም። እቲ ቆለኹም ደስ ሰብ ዝበሎ ኣብዚኣ እንተደቂሰስ ፍሉይ ዝኾነ ለይቲ ክሓድር እየ እትብልሉ፣ ደኺመ ፅዒረ ዝኸፈልክውሉ ገዛይሲ ሜንታሊ ሳቲስፋክሽን ክበኒ ይኽእል እዩ እትብልሉ ገዛ ፅቡቅ ኢና፣ ፅቡቅ እዩ ንብል። ስለዚ እዚ ገዛውቲ ኩሉ ዝተፈላለየ እዩ። ራንች ሃውስ ይበሃል፣ ፈርስት ፍሎር ማለት እዩ። እቲ ኢልካ ኩሉ መደቀሲ ገለመልታት ኩሉ ትረኽቦ፣ ፕላስ ቤዝመንት እንተኮይኑ እውን ዝበለፀ። እዚ ኣሜሪካውያን ብፍላይ ዕድመ እናደፍኡ እንትኸዱ ብዊልቸር ተሽከርኪሮም ኣትዮም መደቀሲኦም ኣብቲ ፈርስት ፍሎር ንክረኽቡ ዝፈትውዎ ብዙሓት ፀዓዱ ኣለዉ። ሓበሻ ብዙሕ ኣይፈትዎን። ንሱ ጥራሕ እውን እንተይኮነ እቲ ራንች ሃውስ ኣድቫንቴጅ እዩ። ኣብ ኮሎራዶ እዚ ቶርናዶ ዝበሃል ብጣዕሚ ኮመን እዩ። ቶርናዶ እንትመፅእ እንተሎ ነዘን ቱ ስቶሪ ገለመለታት ላዕሊ ላዕለን ቁርፅ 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 ኣቢሉ ጨፍጭፉ ጥራሐን እዩ ለትርፈን። ስለዚ እቶም ፀዓዱ ሪስክ ስለዝፈርሑ ራንች ሃውስ ግን ዳርጋ ኣይትትንከፈን ኢሎም ስለዝኣምኑ ፀዓዱ ራንች ሃውስ ይፈትዉ፣ ሓበሻ ብዙሕ ኣይፈቱን። ብዚ ሎሚ ግዜ ከዓ ብዙሕ ዲማንድ ንረክብ ኣለና ራንች ሃውስ። ምክንያቱ እዚኦም ኣረግቶት ገለመለታት ኣምፂአን ክሕዝሉ ዝደልዩ ቤተሰባት ገለመለ ስለዘለዉ ራንች ሃውስ ንእሽተይ ተደላይ እናኾነ ብዙሕ ይኸይድ ኣሎ። ትራይ ለቨል ላዕልን ታሕትን ማለት እዩ። ሰለስተ ለቨል ኣለዎ። ተኣቱ ሓደ፣ ካልእ ንላዕሊ፣ ድሕሪኡ ንታሕቲ። ስለዚ እቶም ገዛእቲ ርኢ ምስ ኣበልዎ ቀጥታ እዮም ዝፈልጥዎ። ውይ እዚኣስ ናይ እኸለ ገዛ እያ ትመስል፣ ወይ ካብዚኣ ማውፀኒ ይብልኳ እዮም ተቀዳዲሞም። ብጣዕሚ ኩሉ ሰብ ዝፈትወን ትራይ ለቨልን ቱ ስቶሪን እየን። እዚአን ማለት ኣብ ላዕሊ መደቀሲ ኣለዎ፣ ኣብ ታሕቲ ግን ሜይን ለቨል ተባሂሉ ሓደ ሊቪንግ ሩም ሓደ ፋሚሊ ሩም ዘለዎ፣ ቤዝመንት እውን ምስኡ እንተተወሲኹ ዘሎ ማለት እዩ። ስለዚ መብዛሕትኡ ሓበሻ ትራይ ለቨልን ቱ ስቶሪን እዩ ዝገዝእ። ባይ ለቨል በቃ ክልተ ማለት እዩ፣ ሓንቲ ላዕሊ ሓንቲ ታሕቲ። ማልቲ ለቨል እውን ብዙሕ ብፍላይ ንቢዝነስ ገለ ዝጥቀምሉ እዩ። ኣት ዘ ሴም ታይም ንእሽተይ እዚ HOA ዘለዎ በዓል ካንዶ፣ በዓል ታውን ሃውስ፣ ላግዠሪየስ ሃውስ እውን ኣሎ። ስለዚ ሪል ስቴት ክንመሃር እንተለና ካንዶ፣ ታውን ሃውስ፣ ሬዚደንሻል ሃውስ ተባሂሉ ይፅዋዕ። እቶም ላዕሊ ዘለዉ ብምሉእ ሬዚደንሻል ሃውስ ተባሂሉ ይፅዋዕ። እተን ታሕቲ ዘለዋ ግን ታውን ሃውስን ካንዶን ተባሂለን ይፅዋዕ። እዘን ታውን ሃውስን ካንዶን ኔጋቲቭ ሳይድን ፖዘቲቭ ሳይድን እኒኦን። እቲ ካንዶ ሲምፕል፣ ኩሉ ሰብ ክፈልጦ ዝግብኦ፣ you don't own it. Who owns it? HOA. ብልዕሊኻ ላዕሊ ሰብ ኣሎ፣ ብፀጋምካ ካልእ ሰብ ኣሎ፣ ብየማንካ ካልእ ሰብ ኣሎ፣ ብትሕትኻ ካልእ ሰብ ኣሎ። You don't own it. በበይ ክትኣቱን በበይ ክትወፅን እታ HOA ኦውን ዝገብራ ብኣይኻ። በቃ እታ ፍሬሽ ኤር መሽኮትካ ክፍት ኣቢልካ ፍሬሽ ትረኽባ፣ እሳ ጥራሕ ኢኻ ኦውን ትገብር ተባሂልና ብሪል ስቴት እዚኣ ኢና ተማሂርና። ከም ዘላ ኢለ ኣሕልፈልኩም ኣለኹ። ኦኬ፣ እታ ታውን ሃውስ ትበሃል። ስለዚ እቲ HOA ንሱ ንበይኑ እዩ። እሱ መዓት እዩ፣ ቁፅሪ የብሉን። እታ ታውን ሃውስ ኣትሊስት ብላዕሊ ኦውን ትገብር፣ ኣብ መሬት እውን ኦውን ትገብር። መርኩሪ ወፂኡ እንተኢሎምኻ ኣብ መሬት you own it። ብላዕሊ ኤሌክትሪክ በዚ ጌርና ክነሕልፍ ኢና ገለ ምናምን እንተኢሎምኻ no way, you pay me or ብርእሰይ ክተሕልፉ ኣይትኽእሉን ክትብል መብቲ እኒአካ እዩ። ስለዚ ኣትሊስት ታውን ሃውስ ላዕልን ታሕትን ኦውን ትገብር፣ ብክልተ ጎንኻ ግን ብHOA ኦውን ዝተገበረ እዩ። ሬዚደንሻል ገዛ ግን እቲ ላዕሊ ዝረአናዮ ብምሉኡ ንሳተን ኩለን ሙሉእ ብሙሉእ ኦውን ትገብሮ። ብጎንኻ ሰብ የለን፣ ብላዕሊ ሰብ የለን፣ ብታሕቲ ሰብ የለን፣ ብየማንካ ሰብ የለን። ስለዚ መሬት ከም ደስ ዝበለካ ኩዒትካ ፍሒርካ ንደቅኻ ሓመዶም እናቋሓሙ ማዮም እናተፃወቱ ለንኳሕኩሕ ሰብ የብሎም፣ ቀስበል የብሎም፣ ደርጓዕ የብሎም ትነብረሉ ቦታ ማለት እዩ። ራንች ሃውስ፣ ትራይ ሌቨል፣ ቱ ስቶሪ፣ ባይ ሌቨል፣ ማልቲ ሌቨል፣ እዚ ብምሉእ ገዛ ሬዚደንሻል ተባሂሉ ዝፅዋዕ እንትኸውን እንተሎ፣ እዚ ካንዶ ታውን ሃውስን ግን ላግጀሪየስ ሃውስ እውን ሓደ ሓደ ግዜ HOA ብዙሕ ገንዘብ እናኽፈለ ለሸግረካ ማለት እዩ። Thank you. ያ፣ ፅቡቅ። Thank you, thank you ኣቶ ካሕሳይ። ክቡራት ተኸታተልቲ፣ ራእዮ እዚ ኣያና ዝብሎ ዘሎ እዚአን ኣብዚ ኣለኹም። ሃውስ፣ ታውን ሆም፣ ማልቲ ፋሚሊ፣ ኮንዶ፣ እዚ ላንድ ደሓን ኣፓርትመንት እዚ ንግደፎ፣ እዚአን ማለት እዩ። ስለዚ እዛ ዝብላ ዘሎ ኮንዶ ክንደይ ትኸፍል HOA ማለት ሶም ሆም ኦውነር ኦርጋናይዜሽን ማለት እዩ። ንዖም መዓት ገንዘብ ኢኻ ትኸፍሎም፣ ኦልሞስት 200፣ 300፣ 400፣ 500 ኢኻ ትኸፍሎም። ስለዚ ሕጂ እቲ ክፍሊት እዩ፣ ከምቲ ፓኬትካ እንዲ ዓቕሚ ወሳኒ እዩ። ግን እቲ ዝብለና ዘሎ ካሕሳይ ንስኻ እንድሕር ካብኡ ንላዕሊ ክትገዝእ ትኽእል ዓቕሚ ኣለካ ኮይኑ you could be okay ማለት እዩ። እሰይ እንድሕር ንኣብነት ነዚኣ ኣምፂናያ ሕጂ ክንደይ ይኸፍሉ ተልና ናይ HOA ከምዛ ዝብለና ዘሎ እታ ገዛሲ ከባቢ 464,000 እያ ክትሽየጥ። ኣክቹዋሊ ኒው ኮንስትራክሽን እያ። I don't think so ክህልዋ ዝኽእል እዚኣ ተኣሽሙ ሕጂ እያ ክትህነፅ ኣይመስለንን፣ ገና ኣይክህልዋን እዩ። ሕዚ ንግዜኡ ከውፅዋ ይኽእሉ፣ ምክንያቱ ኣይፈልጥዎን ሕዚ። ኣይፈልጥዎን እዮም። ድሕር ኮይና እርግ ዝበለ ገለ እንተኮይኑ ግን እወ፣ ትኽክል። 200፣ 300፣ 400፣ 500 እናበሉ ይድርድርዎ እሞ ገና ታውን ሃውስ ወይ ካንዶ ኣልሽልና እንትብሉና ክንደይ እያ እታ HOA እናበልና ኢና ንጥይቕ። ያ፣ 400፣ 500 ቅርሺ ኢኻ ትኸፍል። እዚ ከዓ ባይ ዘ ወይ ኣብኡ ከለኻ ካሕሳይ እቲ ቫልዩ ኦፍ ናይቲ ገዛ እንዳወሰኸ ምስ ከደ እቲ HOA እንዳወሰኸ ድዩ ዝውስኽ? ኣብኡ ከለኻ እስኪ እንዳ ሰርች ኖ፣ HOA ምስኡ ዘራኽብ ነገር የብሉ። ምስ ቫልዩ HOA ይውስኽን። HOA ዝውስኽ ሓደ ኮራፕትድ HOA ካምፓኒ እንትሕዝ እንተሎ፣ እንትገዝኦ እንተሎ፣ ሳልሳይ ከዓ ስራሓት ኣብቱ ቦታ ሲ እንታይ እንታይ ስራሓት እዩ ዘሎ፣ እንታይ ካቨር ይገብር። ብምንም ዓይነት ጥያቄ ፕሊዝ ፕሊዝ እዚ ስዊሚንግ ፑል ገለመለታት ምናምን ዘለዎ HOA እንተኮይኑ ሓበሻ ንኡ ግዜ የብልናን፣ ነቱ ኢንጆይመንት ንሱ። ንኡ በቃ ነታ pH በብመዓልቱ መፂኦም ቸክ ንክገብሩ ናይታ ስዊሚንግ፣ እቲ ማይ ንክጉሕፍዎ፣ ካልእ ማይ ሪፕሌስ ንክገብሩ፣ ዋዒ ንክገብርሉ፣ እዚ ባዕሉ ሰማይ ስለዝኾነ ፕሊዝ ስዊሚንግ ፑል ገለ ዘለዎ ዓይነት HOA ከይትኣትዉ ኢልና ኢና ንሞክር። ምክንያቱ ግዜ የብልናን፣ ንኡ ክልተ ስራሕ እናሰራሕና ንኡ ኢንጆይ ክንገብር ግዜ የብልናን። ቲፒካል ንሱ ንፀዓዱ ዝኾነ ስለዝኾነ በቲ ዝስርሖ ስራሓት እዩ እንታይ ካቨር ይገብር ብዝበሃል ስለዝኾነ በቲ ሕዚ ዝበልካዮ ኣይሰርሕን፣ ብቫልዩ ኣይሰርሕን፣ ብካልእ ኣይሰርሕን። እቲ ካቨር ዝገብሮ ነገራት እዩ። ዓብዪ መናፈሻ፣ ክላብ ሃውስ ይኹን ማይ፣ ስዊሚንግ ፑል፣ ገለመለታት ዝኩሉ ጥቀመሉ እንተኮይንካ እናበዝሐ ይበዝሕ። ፐርፌክት። ያ፣ ኣብነት ሓንቲ ፑል ዝገበርናያ፣ ቴንክ ዩ ካሕሲነ። እዚኣ ንኣብነት 400 ቅርሺ ብለና ኣሎ። እዛ 400 ኣሕዋት ዋላ ፔይድ ኦፍ ጌርካያ ዘይተርፈ። እዚ ማለት እንታይ እዩ ዝብለና? ጎ ኣሄድ፣ ሶሪ፣ ካሕሲነ፣ ጎ ኣሄድ። ትውስኽ መምህረይ፣ ሎሚ ዓመት 400 ኮይና ሲ ልመፅእ ዘሎ ዓመት 430፣ ሓሙሽተ ከፊልካ እንትትውድስ 800 ለኣክል HOA ኣለካ። ዋ፣ እንታይ ደኣ እዛ ገዛ ገለ እንተበልካ፣ ኖ፣ እኒዋ ዓብዪ ከፊልካ ወዲእካ ስቲል እኒዋ እሞ HOA ኢና ቅድሚ ኩሉ ንርኢ፣ ንኡ ኢና ታውን ሃውስ ካንዶ ተተኻኢሉ ገዛ ግዝኡ ንብል። ዓቕሚ እንተዘይብሎም ግን ታውን ሃውስ is much better than ካንዶ። Love it. Yeah, thank you. ኦኬ፣ ኣሕዋት፣ ፅቡቕቲ መግለፂ። Thank you። እቲ ካንዶ ኩሉ ሻዕ እንታይ እዩ ዝብለና ዘሎ? ኦፍ ኮርስ እንድሕር ዓቕሚ ዘይብልካ ኮይኑ፣ ክትምጠጥ ዘይትኽእል እንድሕር ኮንካ፣ ገንዘብ ዘይብልካ እንድሕር ኮይኑ፣ ብኡ እቲ ንክጅምር ሽግር ዘለዎ ኮይኑ ይስምዓኒ። ንክትሸጦ ሃው ዲፊካልቲ ካሕሳይ? ማለት ሲ ኮንዶ ንስኻ ትገዝኣ እሞ ለሰይ ስእልካ ዋላ ተኻራይ ትገብራ ትኽእል። ንክትሸጦ ተዓቢ ይገብረልኩም ዶ ኮንዶ? እወ፣ ዘ ሴም ኮ እዩ። ምክንያቱ ማንም ሰብ ክገዝኣ እንትብል ተሎ ሲ ተቐዳዲሙ HOA ክንደይ እዩ ኢልና እዩ ይጥይቐና። ምክንያቱ ሓደ ፕሪ ኣፕሩቫል እውን ክረክበ ይኽእል። ምክንያቱ ሞርገጅ እኒኦ፣ HOA ወይኑ እኒኦ። ካልኩሌት እንትግበር ተሎ ፋይናንሻሊ ኣፎርድ ክገብሮ ይኽእልን። ስለዚ ንክትሸጦ ፀገም፣ እንትትገዝኦ እውን ያው ተፀጊምካ ኢኻ ትገዝኦ ኣለኻ፣ ተገዲድካ ማለት እዩ። ብሮከር ከማይ ልመሰለ ኣብዚኣ ገዛ እኒኣ ክትፅብቕ ገለ እንተኢሉኒ፣ HOA ክንደይ፣ እዚ እንታይ እንታይ ካቨር ትገብር እዚ እሞ ንዚ ንዚ ንስኻ ይጥቀመሉ፣ ንስቁልካ ኢኻ ብነፃ ትኸፍለሉ ኣለኻ ኢልና እዚኣ ዝተተረፈትካ ከኢልና ኢና ብዙሕ ግዜ ነማኸር። ስለዚ ኢንፋክት ኣነ ፐርሰናሊ ኣብ ክልተ፣ ኣብ ኣውሮራ ዝበሃል ኣብ ክልተ ወይ ኣብ ሰለስተ ዘለዋ ታውን ሃውሳት ጥራሕ እንተዘይኮይኑ ግዝአልና ዝበሉኒ እውን ብዙሕ ግዜ ኣይገዝእን። This is too much ኢለ እየ። በቃ ገና ሰርች ገይረስ ኣብኡ ዘሎ ኤርያ ብምሉእ ብርሑቑ ጠቕላላ ናውታት ኣቢሎም ከቐርቡ ኣይደልዮምን። ምክንያቱ እቶም HOA ባዕልቶም ብጣዕሚ ክፉኣት፣ መንግስቲ ክቋፃፀሮም ዘይኽእል ሊያቡ መጭበርበርቲ ኮራፕት ዝኾኑ፣ ነቲ መንግስቲ ባዕሉስ ፓወር ሒዞም፣ በቃ ነቲ ሲቲ ባዕሉስ ፓወር ሒዞምስ ኣብ ኢዶም እዩ እቲ ውዕሊ። ስለዚ እቲ ሲቲ ባዕሉ ከሲሱ እውን ምንም ከዓ ክገብሮም ዘይኽእል እዩ እሞ፣ ቅድሚ ኩሉ ብዛዕባ HOA ኢና ነፅንዕ፣ ክንደይ ከም ዝኸፍሉ፣ እንታይ እንታይ ካምፓኒ ከም ዘለዋ ስሞም ባዕሉስ ንፈልጦ ኢና። እቶም HOA ካምፓኒስ መነ መን ምዃኖም ንፈልጦም ኢና። ኦ፣ እዚኦም እዞም ፅጉማት ኢልና ኢና ገለ ኢልና ንሓልፎም እሞ፣ ቅድሚ ኩሉ እቲ ገዛ እንተይኮነ ኣብቶም HOA ብዙሕ ግዜ ጠለቕ ዝበለ መፅናዕቲ ጌርና ኢና ንኣቱ። ባይ ዘ ወይ ኣብኡ ከለኻ ካብዞም ኮንዶ ወፃኢ HOA ሓይሊ ኣለዎ ዶ? ነቲ፣ ማለት ንእሽተይ ተመክሮ እውን ኣላትኒ። ኣነ ኣብ ናይ ሓወይሲ 3500 ከፊለ፣ ከምዚ ሳዕሪ ኣብቲ ናይ ድራይቭ ስሩ ሳዕሪ ነይራ በቂላ መስለኒ። ሕጂ እታ ሳዕሪ ኩሉ ሻዕ ኣሊዋ እዮም ስድራ። ግን ኣጋጣሚ ኮይኑ ኣይ ደብዳቤ ሰዲዶም መስለኒ ኣይረኣናያን። ስለዚ ደብዳቤ ምስ ሰደዱ ኣይረኣናያን፣ ጥፍያ ኣይደገሙን። ደንሽዑ ናብ ሎዌር ሰዲዶሞ፣ ሰምሃው ብሎዌር ሲድወል ሶ ዲቤትን ንገብር፣ 3500 ከፊለ ማለት እዩ። ሶ በታ ሓንቲ ሳዕሪ ኣብታ ድራይቭ ስሩ፣ እዚ ሕጂ ኣብ ግሪን ቫሊ ራንች ገዛውቲ ሕጂ ኦስ ሽዑ ብዙሕ እየ ተማሂረ። ኣነ ዋላ ምስቶም ቦርድ ዳይሬክተርስ ዋላ ተዘራሪበ፣ they have a power even ነቲ ገዛኻ። ናተይ ንእሽተይ እዩ፣ 3500 ፀገም ኣይነበሮን። እንድሕር ክትኸፍሎም እንተዘይክእልካ እውን ሓይሊ ኣለዎ ንዓኻ ዋላ ኣብ ገዛኻ እንዳሃለወኻስ ክሸጥዎ ዝኽእሉ ፓወር ኣለዎም። ከምኡታት ቦርድ ኦፍ ዳይሬክተርስ ማዕረ ብዙሕ ነገር ተማሂረ about 3 years ago ማለት እዩ። What do you think? እንታይ ተመክሮ ኣለካ ኣብዚኣ ኣቶ ካሕሳይ? ኣነ ቦርድ ኦፍ ዳይሬክተርስ ነይረ ናይ HOA ናይ መጀመርያ ካንዶሚኒየመይ። ብዙሕ ፀገማት ምስ በፅሐኒ፣ እንዳፀዓዱ ከይፈለጥኩ ገዛ ገዚአ፣ ማካይነይ ሚረረን እናተቆረፀ ጎማ እናኣተወን ሄይት ዝነበረሉ ኔይበርሁድ ኣትየ ብዙሕ ስቃይ ረኺበ ብዙሕ ምስ ተሸገርኩ ኢንተንሽናሊ ናብቲ ቦርድ መምበርስ ኣትየ ነይረ። ኢንፋክት ቦርድ መምበር ብስሩ ፓወር እውን የብሉ። ገና ቦርድ መምበር ክምረፅ እውን ባዕልቶም ደስበለ ካሕሳይ እኸለ እኸለ ናታቶም ተደጊፍካዮም ልክዕ ከምዚ ናይ ፖለቲካ ናይ ዓድና ዓይነት ርፀ ብለፍቲ ቦርድ መንበር እዮም ዘእትዉ። እስኻ ክትኣቱ እንተኢልካ ክእለት ኣለኒ ገለ እንተኢልካ ክትኣትወሉ ዘይትኽእል መገዲ እውን ብዙሕ እዮም ዘዘጋጅዉ። ንሱ ኣይኮነን እቲ ኣግሪመንት ውዕሊ ኣብ ኢዶም እዩ እኒኦ። ገዛኢ እንትኣቱ እንተሎ ናብኡ HOA ኣሎ፣ መምርሒና እዚ እዩ፣ ፈሪምካ ትኣቱ እዮም ዝብልዎ። ካልእ ምርጫ የብሉን። እንታይ ከመይ ገይሩ ከንበቦ መን ከይፈልጦ ብስሩ ስቕ ኢሉ ይኣቱ። እዞም ሰባት እዚኦም ኩሎም ኢዶም እዩ። መንግስቲ ከሲሱ ገዛኢ እንድዩ ፈትዩ ኣትዩ እኒኦም፣ ፈሪሙ እኮ እዩ ኣትዩ እኒኦም። ስለዚ ሲቲ ክኻሶም ኣይኽእልን። ተው ለሎ ኣባላት ንኸስዎም ኣይኽእሉን። ፈሪምካ እንተይፈተኻ መጀመርያ እንከይፈለጥካ ፈሪምካ ኢኻ ኣቲኻ እኒኻ። ኣትዩ ተልካ ከዓ እቲ ምግዛእ እኮ ኢኻ ትገድፎ። እቲ ሓደ ግን ኦልሬዲ ኣትዩ እዩ። ስለዚ ፅባሕ ክሽየጠሉ እያ። ሰብ እንተኣቱ እዚ ኩሉ መዓት ዶኩመንት 30 40 ዝበሃል ፔጃት ከንብብ ኣይኽእልን። ንሱ ኣይኮነን 182 ፔጅ መምህር ደስበለ ገዛኻ እንትትገዝእ እንተለኻ 182 ፔጅ በቲ ግዜ እቲ ፈሪምካ ኢኻ። ዓትያ ተዋሂባትካ ለላ። ዋላ ብሮከር ነይርኳ እዩ። እቲ ብሮከር ነዚ ኩሉ ከንብብ ግዜ እኒኦ ድዩ? ተን ሜጀር ኢሹ ብዛዕባ እታ ትኸፍላ ኢንተረስት ይኹን ስምካ ይኹን ሶሻል ሴኩሪቲኻ ብትኽክል ድያ ኣይኮነትን ኢሉ። እቲ ካልእ ግን ኖርማል ዶኩመንት ስለዝኾነ ኖርማል እዩ ኢሉ እዩ ዝሓልፎ እምበር ኤቭሪ ሊትል 182 ፔጅ ኣብ ሓንቲ ሰዓት ውሽጢ ንኸንብብ ዋላ እንተቐነየ እውን ዘ ሴም ኤቭሪዌር ዘሎ እዩ ኣየብልን። HOA እሞ ከመይ ጌርና ክነንብቦ? HOA በቃ ባዕልኻ ንብቦ ኢልና ኢና ናብኻትኩም ንሰዶ። መዓት ሕግታት እዩ ዘለዎም። ስለዚ እቲ ሕግታት ኣብ ኢዶም ስለዝኾነ ቁፅሮም ስለዝኾነ ካልእ ሰብ ዳርጋ መብቱ ብጣዕሚ ንእሽቶ እዩ። ሜይቢ ተብኡ ለሎ ብምሉኡ ሬዚደንስ ኦርጋናይዝ ዝገብሮ ክማጎት እየ ገለ እንተኢሉ ጉድ ላክ። ውሑዳት ግዜታት ዘሸነፍሉ ግዜ ኣሎ። ሞስትሊ ግን እቶም HOA ዓብዪ ፓወር እዩ ዘሎ። They own it. ያ ኖ ኮንሳልት ገይረ ምስ ናተይ ሎየር እና ደስበለ pay them and then leave them alone። እዚኣ እያ ትመልስ ኣለ። ኦኬ ሶ ክመሳሰል ዋላ እቲ ሕጊ ከንብቦ ፈቲነ ድሕሩ ከም ወይ ዝበልካ was kind of little very complicated ማለት እዩ። ፓወር ኣለዎም፣ ብጣዕሚ ዓብዪ ፓወር ኣለዎም። So about 3 years ago እዩ። Anyway ያ ኣሕዋት ክቡራት ተዓዘብቲ እዚ ኩሉ ሻዕ እቲ ብዚ ንመሃሮ ዘለና ጥራይ ናይ ተመክሮ እውን ስለ ዘካፍለና ዘሎ ኣቶ ካሕሳይ ክብረት ይሃበና። So እንተተኻኢሉ ንኩሉ ነቲ ዶኩመንት ምንባብ ኣነ ድሕሪኡ ብዙሕ እየ ተማሂረ ቅድሚ ድሕሪ 3 ዓመት ማለት እዩ። ተንብቦ እሞ ኣንቢብካ ትፈልጦ ዝኾነ ሌተርስ ካብኦም እንድሕር መፂካ እቲ ክሰድዎ ከለዉ እታ መቕፃዕቲ ናተይ ዝክራስ ናይ 120 ቅርሺ እያ ነይራ ኣብቲ መጀመርያ ድሕሪኡ እቲ ፋይል ክግንፀል ከሎ so somehow ሰይድ ድማ I guess እንድዒ ኣይረኸብዋን ስድራ እዞም ቆልዑ እዞም እንዳ ኣሕዋተይ። So ደብዳበ እንድሕር መፂኩም ዝኾነ ካብ HOA right away respond ክትገብርሎም እላቦ። ምክንያቱ 100 150 ወረ መጀመርያው ናይ ቆፅዑ ካኒም እለያ ንገፋ ይብሉኻ then መፂኦም ኣብ ሳልስቲ ድዮም ኣብ ሰሙንካ ኢንስፔክት ይገብርዋ ማለት እዩ ነታ መሬት። So ፍሪ ኢኻ ትኸይድ ፀገም ዝበሃል የብሉን። HOA ናይታ ገዛ እንተዝነግረኩም ኣነ 45 ቅርሺ እዩ። ስለዚ እታ 45 ቅርሺ ሲ ዝኩሉ ሳዕቤን ፈጢራ ማለት እዩ። ያ thank you ካሕሳይ። So ከመይ ጌርካ ኦፈር ትገብር? ሜክ ኦፈር ክትበሃል ከሎ እንታይ ማለት እዩ? ሜክ ኣን ኦፈር ማለት ሲ ስለዚ ተን ዝሓለፋ ኣብ ላዕሊ ዘለዋ ገዛውቲ ድልየትካ ምስ ኣፅንዐ እዚ ብሮከር ኩሉ ነገር ምስ ረእየካ በቃ ፋይናሊ ትፈትዋ ገዛ ረኺብካ ማለት እዩ። መጀመርያ ፕሪ ኣፕሩቫልን ካብ ለንደር ረኺብካ ኣለኻ፣ ገንዘብካ ቀሪብካ ኣለኻ፣ ዘድልይ ዶኩመንት ብምሉእ ኣማሊእካ ኣለኻ፣ ንኽትገዝእ ሬዲ ኣለኻ። ገዛውቲ ብሮከር ኣርእዩካ ኣሎ። እታ ድልየትካ ምስ ኣፅንዐ ናይ መምህር ደስበለን በዓልቲ ገዝኦምን መጀመርያ ካብቱ ልምዲ ንፈልጦ በዓልቲ ገዝኦም ድየን ንእሽተይ ሓይሊ ዘለወን መምህር ደስበለ እዮም ኢልና ታክቲክ ኣለና ንሕና። ክንዓፅቆ እንዲና ንደሊ at the same time እውን ክልቲኡ ፋሚሊ ተሓጒሱ ክነብር እዩ ድልየትና። ስለዚ ንክልተኹም መፅናዕቲ ንገብር። መን እዩ ሞር ፓወር እኒአዎ ኢና ንብል። መምህር ደስበለ እንተኮይኖም ጀነራል ናውለጅ ጠለቕ ኢሎም እዚኣ ስኩዌር ፊታ ዋጋኣ ኔይበርሁዳ ኤሪያ ገለ ኢሎም ከፅንዑ እዮም። ኣይም በይተይ ንእሽተይ ደሓን እንተኮይነን እውን ሄይ ማስተር በድሩም እዚኣ ትመስል ሓሙሽተ ፒስስ ገለ እኒዋ። እዛ ክሽነ እውን ከም ደስ ዝበለኒ ብረድስተይ፣ ሸሓነይ፣ ሽሮይ፣ ሽጉርተይ በዚ ኩክ ተገርክዎ በዚ ክወፅእ እዩ፣ ከምዚ እንተገርክዎ እዚ ሳክ ክገብሮ እዩ ገለ ኢለን ናባዕለን ድሌት ኩሉ የፅንዓ። ናይ ክልተኹም ኣፅንዕ ምስ ኣበልና ንክልተኹም ዘሐጉስ ተተኻኢሉ እንተሌለ እውን ነቱ ዶሚናንት ዝኾነ ዘሐጉስ ኣምፂና እዛ ገዛ ንቕርበልኩም። ምስ ፈተኹምዋ እዚኣ ተሓጒሰ ኣለኹ እሞ በል ኦፈር ሃበለይ ንበሃል። ን መፅናዕቲ ናይ ብሮከር ሻዒቱ ይጅመር ማለት እዩ። ስለዚ ንፉዕ ብሮከር ዝኾነ ኣቐዲሙ ብዙሕ መፅናዕትታት ይገብር። መጀመርያ CMA ዝበሃል ማርኬት ኣናላይስ ኣውፂኡ ናይታ ገዛ ዋጋ ክንደይ እያ ኢሉ ሙሉእ ብሙሉእ የፅንዕ። ኣብቱ ኔይበርሁድ ክንደይ ገዛውቲ ተሸይጠን ኢሉ ኩለን የፅንዐን። ስለዚ ናይዛ ገዛ ሕዚ ትኽክል ዋጋኣ እዚኣ እያ፣ ኦቨር ኣውፂኦምዋ እኒው ኦር ለስ ኣውፂኦምዋ እኒው ኢሉ ናይ ባዕሉ ኣሳስመንት ይወስድ። ካብኡ ምስ ቱ ሊስቲንግ ኤጀንት ሸጣ ዘሎ ብሮከር ዲስከሽን እዩ ዝገብር። እንታይ እዩ ዲስከሽን እዚ? ሄይ ሚስተር ኪም፣ ክንደይ ኦፈር ኣለካ? ኣለካ ዶ የብልካን ኦፈር? ኣለኒ፣ የብለይን። ክንደይ ኦፈር ኣለካ? ክንድዚ። ኣትሒቱ ተገዲደ ክንድዚ ይፀሓፍ እበሃል ኣለኹ፣ 800 ዝነበረት 700 ይፀሓፍ እበሃል ኣለኹ ወይ 750 ይፀሓፍ እበሃል ኣለኹ፣ ክትቅበሎ ዲኻ? ግዜኻ ቀትለልካ ኣይደልን እናበለ ዲስከሽን ይጅምር። ስለዚ ኦፈር ኣለኒ እንተኢሉ እውን how solid is it? Very solid, that means overprice ማለት እዩ። How good is it? Good ድዩ? ሶሊድ ድዩ? ኦኬ ድዩ? እናበልና እቲ ልቦም ንክንምርምር ብዙሕ መፅናዕቲ ኢና ንገብር። እቶም ሊስቲንግ ኤጀንት፣ እቶም ዝሸጥዎ ዘለዉ ናይቱ ሸያጢ ብሮከራት ማለት እዩ። ስለዚ እቲ ስራሕና ኣብኡ እዩ፣ እቲ ዓብዪ ስራሕና። ኣብ መጨረሻ ክንደይ ኦፈር ከም ዘለዎ፣ እንታይ ዓይነት ከም ዘለዎ፣ ገሊኦም እውን ሕገ ይንገርን ድዩ ክንድዚ ኣለኒ፣ ክንድዚ ኣማውንት ኣለኒ ንክትብል ዩዥዋሊ ኣይበሃልን። ገሊኦም እንትብሉ ትሰምዕ ኢኻ፣ ግን ካብ ሕጊ ወፃኢ እዩ። ናይቱ ሸያጢ ድልየት የማልኡ ኣለውን ማለት እዩ። ስቲል ግን ለይንገብሮ ነገራት ኩሉ የለን። ንላዕሊ ንታሕቲ፣ እንደገና ካቨሬጅ ከ እንታይ፣ እዚ ከ ኢንስፔክሽን ገበርኩምዎ ነገራት እንታይ ኣሎ፣ ሩፍ ቀረባ ግዜ ዝተሰርሐ ድዩ ኣይተሰርሐን ድዩ፣ እንታይ ሄይል ዳሜጅ ገለ ነይርዎ ዶ፣ ዘለካ ኢንፎርሜሽን ቅድሚ ምሃብካ ገንዘቡ ከይተኽስሮ ነቲ ዝገዝእ ዘሎ ብደገ ኢንፎርሜሽን ብምሉኡ ትእክብ። መጨረሻ ትሒትካ ትምኩር። ሰለስተ ምርጫ ኣለውካ ድሕሪኡ፣ accept or reject or counter offer። ሪጀክት ማለት ብስሩ ገፅካ ክንሰምዖ ኣይንደልን ማለት እዩ። ብጣዕሚ ትሑት እዩ ማለት እዩ። ካውንተር ኦፈር ናትካ ዝሃብካዮ ኣይደልን፣ ግን ናተይ ዝሃብክዎ እዚ ማለት እዩ። ኣክሰፕት ከዓ ሙሉእ ብሙሉእ ተሓጒሱ ኣሎ ማለት እዩ። እዚአን ንክንረክብ ብዙሕ መፅናዕቲ ጌርና፣ ኣቐዲምና ዲስከስ ጌርና፣ ኣብቲ ዋጋ፣ ኣብቲ ኮምፒቲሽን ዝመፅእ ኣሎ ውድድር እውን፣ ንሱ ጥራሕ እውን እንተይኮነስ፣ ሕዚ ኦፈር ሂበ ሎሚ ምሸት መልሲ ክውን እየ ዝደሊ፣ ፅባሕ ክንፅበይና እንተኢሎምኒ፣ ካልእ ኦፈር ክፅበዮ እሞ ኮምፒቲሽን፣ you know why, highest and best ኢሎም ድሓር የዋፅዎ የብልዎ፣ ናብ ማርኬት የውፅዎ እሞ ውድድር ይኸውን። ስለዚ እቲ ስትራተጂ ኩሉ ኣብ ኢድ ብሮከር እዩ ዘሎ። ብድሕሪኡ to have the best broker is the best gift you can find. ፐርፌክት፣ ያ፣ ታንክ ዩ። ስለዚ ኣብ ሰለስተ ኢኻ መቒልካየን፣ ወይ ኣክሰፕት ወይ ካውንተር ኦፈር ወይ ከዓ ሪጀክት ማለት እዩ። እወ። ፐርፌክት፣ ያ፣ ታንክ ዩ። ስለዚ ናብ ቁፅሪ 10 ክንዘልል ኢና። ብዝተፈላለየ መንገዲ እኳ ትገልፃ ፀኒሕካ ኢኻ። So ሆም ኢንስፔክሽን ክበሃል ከሎ ከመይ እዩ? ኣብ ክንደይ ከ ንኸፍሎ ኣለና? ሆም ኢንስፔክሽን ክበሃል ከሎ ካሕሳይ ኣብ ሰለስተ እዩ ዝኸፍሎ። ኣብዚ ቀረባ ግዜ ዘጋጠመኒ ኩነታት ይኹን ኣብ ገሊኡ ቦታታት ዝኸውን ግን መን እዩ እዚ ኢንስፔክተር? ኢንስፔክተራት ኣለውኒ። ሰለስቲአን ባዕሉ ዝገብር ኢንስፔክተር ኣለኒ። እዘን ሰለስቲአን ኣብኣ ዘለዋ። ስለዚ ናተይ እየን እዚአን፣ ናይ ካልእ ሰብ ኣይኮናን። ጀነራል ኢንስፔክተር ተባሂሉ ከምቲ ዓንቶ ዝጠቐስናዮ ኮንትራክተር እዩ ሰብ እዚ። ስለዚ ኮንትራክተር እንታይ እዩ ዝገብር? ቢልዲንግ፣ መሬት ምስ ገዛእኻ ኮንትራክተር ይሕዘ። ምስ ሓዛ ናይ ኤሌክትሪሽን፣ ናይ ማይ፣ ናይ ሩፍ፣ ናይ ቢልዲንግ፣ እዚ ኩሉ 12 ዝኸውን እዛ ገዛ ትህነፀሉ ብምሉኦም ኮንትራክተራት ኣምፂኡ ዋጋ ይህብዎ። ይፈልጦም እዩ። ዋጋ ምስ ሃብዎ ናቱ 30 ፐርሰንት እዩ ዝውስኽ ናብኡ። ስለዚ ሰብዚ በቃ ኢንሹራንስ ኣሎ፣ ኮንትራክተር ጥራሕ እዩ ናታቶም ኣመራርሓ ሒዙ ጥራሕ ወዲኡ ኮፍ የብለልካ። ባዕሉ ይፈልጥ ዶ ይፈልጥን ከመይ ከም ዝስራሕ ስለ ዝፈልጥ እቲ ኢንፎርሜሽኑ ማኔጅ ስለ ዝገብሮም ሒዝዎ ኣሎ። ስለዚ ናይታ ማኔጅ ዝገብራ ንሱ 30 ፐርሰንት ወሲኹ ንኣኻ እዛ ቢልዲንግ ኩላ ወዲኡ ኮፍ ክብለልካ ኮንትራት ይሕዝ። ስለዚ ገሊኦም ኢንስፔክተራት ሓሙሽተ ሽዱሽተ ኢንስፔክተራት እዮም ዝሕዙ። ናይ ሩፍ ይብሉኻ። ሩፍ ጀነራል ኢንስፔክተር ዶ ኣይኮንካን? ኣይትገብሮን ዲኻ? ኖ፣ you know why? ኣብ ናተይ እታ ሰዳ ድሮን ሲ ኣይተኣማመነላን ኢሉኒ ዝሓለፈ ሰሙን። ምክንያቱ ኣነ የምፃእኽዎን። እቶም ገዛእቲ ባዕልቶም ኣምፂኦምዎ። ኣነ ከምፀልኩም ዶ? ኖ፣ ባዕልትና ኢና ነምፅእ። ፅቡቅ። ናተይ 560 ነይሩ ዋጋኡ ንዚ ኩሉ ኢንስፔክት ዝገብረለይ። ባዕልቶም ኣምፂኦም። ሩፍ ናባዕሉ ኣድልይዎ፣ ፈርነስ ናባዕሉ ኣድልይዎ፣ ጀነራል ኢንስፔክተር ናባዕሉ ኣድልይዎ፣ ራደን ኢንስፔክተር፣ ስወር ኢንስፔክተር፣ እዚ ብሓደ ዩዥዋሊ ዝውድኦ ማለት እዩ። ንምንታይ 10 ወይ 20 ዝኾኑ ዝርዝር ኣለውና። ኣነ ግን ንኩለን ክገብረን ዝኽእል ሓደ ብጣዕሚ ዝኣምኖን ዝፈትዎን ምንም ዓይነት ፀገም ዘየጋጠመንን ሰብ ኣለኒ። ንሱ ክውደእ እናኸኣለ ተገዲደ ሓሙሽተ ሽዱሽተ ኢንስፔክተራት መፂኦም። ብዙሕ ገንዘብ ተኸፊሉ። ስለዚ እቶም ኢንስፔክተራት ምስ መን ከም ትወዓዓል ዘለኻ ዲፐንድ ይገብር እዩ። እቲ ብሮከር መነ መን ከም ዘለዎ፣ ትኽክለኛ ኢንስፔክተራት እንታይ ዓይነት ሰባት ክሕዝ ከም ዘለዎ ባዕሉ ይፈልጥ እዩ። ዩዥዋሊ ኢንስፔክተር ዝብለካ እንታይ እዩ? I'm not gonna guarantee you, I can give you only information። እንታይ ከም ዝረኸብኩ ክነግረካ እምበር ዲቴይል ክነግረካ ኣይደልን፣ ኣይክእልን፣ ፍልጠት የብሉን። ስለዚ ናይ ሩፍ I think ክፅውዕ ኣለካ ይብለካ። ናይ ፈርነስ እውን ኤክስፐርት ናይ ፈርነስ ኣለኒ እሞ ክሰደልካ እዩ ገለ ይብለካ። ንኡ እውን ትኸፍል ማለት እዩ። ኣነ እዚ ኩሉ ግዜ ግን ፕሮባብሊ እንተተኻኢሉ ሓደ ካምፓኒ እንተኾነ ፅቡቅ፣ ተለየለ ግን ጀነራል ኢንስፔክሽን ብምሉኡ ኣፃርዩ ይህበኒ እሞ እቲ ራደን ናይ ባዕሉ ማሽን ኣለዎ። ካብ 48 ክሳብ 72 ሰዓታት ዝቕመጥ ኣብቲ ቤዝመንት። እቲ ስወር እውን ናይ ባዕሉ ካሜራ ክላዕሊ እትዩ ዝሰዶ ኣሎ። ገሊኦም ሰለስቲኡ ኩሉ ይገብርዎ እዮም፣ ገሊኦም እውን ኣይገብርዎን። ስለዚ ኢንስፔክሽን ማለት ኤቭሪቲንግ እዩ። ኢንፋክት ፋውንዴሽን እውን ተባሂሉ እዩ ብኣሞ ካልእ ኢንስፔክተር ነቱ ፋውንዴሽን እውን ተሰዲዱለይ። ስለዚ እዚ ጀነራል ኢንስፔክተር ሩፍ ባዕሉ ክገብሮ ይኽእል፣ ፋውንዴሽን ባዕሉ ክገብሮ ይኽእል፣ ፈርነስ ባዕሉ ክገብሮ ይኽእል። እንተዘይደልዩ ከዓ ኮንትራክተር እንድሕር ኮይኑ መዓት ገንዘብ ንኸኽፍለካ ንኩሎምስ ባዕልኻ ፀውዕ። እንታይ ደኣ እዩ ስራሕኻ? ኣብዚ እኒኦ እቲ ፀገም። ስለዚ ጀነራሊ ኣነ ሰለስተ ኢንስፔክተራት፣ ሓደ ሓደ ግዜ እውን ሰለስቲኡ ሓደ ሰብ ዝገብሮ፣ ኩለን ተን ማሽን ሰዲዱ ራዶን ክንድዚ እዩ፣ ስወር ክንድዚ እዩ ዝብለኒ፣ ናይ ባዕለይ ዝመረፅክዎም ካብ ልምዲ ኢንስፔክተራት ኣለውኒ። ሓደ ሓደ ኢንስፔክተራት ኣብ ፀገም ብጣዕሚ እዮም ዘእትውካ፣ ላክ ኦፍ ኢንፎርሜሽን ኣለዎም፣ ፍልጠት ኣለዎም። ስለዚ እቲ ብሮከር ብጣዕሚ ኣድላይ እዩ ማለት ጠለቕ ዝበለ ልምዲ ዘለዎም ኢንስፔክተራት ካብ 10 ወይ 12 ዝሰርሐሎም ሒዙ ኮፍ ይብለልካ ማለት እዩ። እቲ ዝኸፍሎ መን እዩ? ገዛኢ። ሸያጢ ይኸፍል፣ ብሮከር ይኸፍል። ስለዚ ንኡ እዩ እቲ ትኽክለኛ ዝኾነ ኤጀንት ዘድልየካ እናበልና ንዛረብ። Thank you። ፅቡቕቲ እያ። እቲ ትኸፍሎ ከምኡ ዝበልካዮ እቲ ዝገዝእ እዩ፣ ከምዛ ዝብሎ ዘላ። ስለዚ ንስኻ ኩሉ ሻዕ ምስቲ ብሮከር፣ ምስቶም ብሮከር ዝሰርሑ እውን እንድሕር ኣነ ካብ ኣቶ ካሕሳይ ይገዝእ ኣልየ፣ ምስኡ ነዊሕ ዝሰርሑ ኢንስፔክተር ኣሎ። ኦልሬዲ ፋሚሊ ናት እዮም፣ መንበር ናት እዮም፣ ፍሬንድሽፕ ናት እዮም። ስለዚ ነታ ገዛ ንስኻ ስለ ትኸፍሎም፣ ንሱ ወይ ከዓ ካሕሳይ ሃየር ስለ ዝገብሮም፣ ኩሉ ሻዕ ካሕሳይ ካስትመር ስለ ዘምፀሎም፣ ተመራፂ እዩ ምስቲ ብሮከር ዝሰርሕ ኢንስፔክተር ሃየር ምግባር። ኣዝዩ ተመራፂ፣ የዋፃካ እዩ። ጥራይ ገንዘብ ኣይኮነን ንእሽተይ ምኽፋል፣ ካልእ እውን እታ ገዛ ብዙሕ ነገር ከውፃላ ክእል እዩ። ስለዚ ደን ሽዑ ኣብቲ ዋጋ ናይ ስምምዕ ክትመፅእ ከዓ ምድርዳር ኣብቲ ዋጋታት ሓጋዚ እዩ። So yeah, thank you, thank you ካሕሳይ። So ናብ ቁፅሪ 11 ክንከይድና። እንታይ እዩ እቲ ኣፕሪዛል ዝበሃል? ትግርኛ ግብር እንዳበልካልና ከዓ ቁሩብ ይከብደና እዩ እቲ ቋንቋ እንግሊሽ። ስለዚ ትኽክል እዩ። ይቕረታ ወዮ። በለሚድካዮ እንኻ ሽግር ኮይኑ። ጠርጊግና ኣሪግና እንዲና ኣብዚ ዓዲ። ብቱ ትግርኛ እውን ሓደ ሓደ ግዜስ እንታይ ከም ዝበሃል ትኽክለኛ ቋንቋ እውን ኣይንፈልጥን። ስለዚ ይቕረታ ግበሩልና። ቅድሚ እታ ኣፕሬዛል ክብሎ ዝደሊ እንታይ እዩ? እቲ ኢንስፔክሽናት ብምሉእ ተዋሂቡ ሪፖርት ትፅቢ ቀኒየ ካብ ኩሎም ኣኪበ ረኺበ ማለት እዩ። ሕዚ ስኪል የድሊ፣ ፍልጠት የድሊ፣ ኢንፎርሜሽን የድሊ። ንዘን ኩለን ዘለዋ ፀገማት ገሊኡ 30 ፀገማት ልወፀ ኣሎ፣ ገሊኡ 20 ልወፀ ኣሎ፣ ገሊኡ እውን ሓሙሽተ ልወፀ ኣሎ። እርግጥ ሓሙሽተ እኮ ኣንኮመን እዩ። እቲ ኢንስፔክተር በቃ ዋላ ንእሽተይ መስመር ጥምዝዝ ዘቢልካ ስክሩ ድራይቨር ጌርካ ክተስጥማ ትኽእል እውን ክፅሕፍ ግዴታኡ እዩ። ስለዚ እቲ ናተይ ስኪል ቱ ኢንስፔክሽን ሪፖርት ብምሉእ ምስ መፀ ሓደ ካብ ኤክስፒሪየንስ ዋጋኡ ክፈልጥ ኣለኒ። ንዚ ኩሉ ሳም ፓምፕ መሊኡ እዩ ኣብ ታሕቲ ለለዎ መሬት ሲ ሌክ ባሕሪ ስለለሎ እቱ ሳም ፓምፕ ማይ እኒአዎ ድሬን ኣይገብሮ እሞ ንቱ ገዛ ከንሳፍፎ ንዓቐብ ክሽከሞ ይኽእል እዩ ኢሉ ሳም ፓምፕ መሊኡ እንድሕር ረኺበዮ ወይ ሞተር ኣይሰርሕሎን ወይ ሞተር ዝበሃል የብሉን፣ ንቱ ማይ ንላዕሊ ንኸውፅኦ ደን ሓደ ነገር ደሊ ማለት እዩ። ናይዚ ዋጋን ካብ ኤክስፐሪንስ ካሕሳይ ይፈልጦ እዩ። ስለዚ ንዚ ክንደይ ክሬዲት ክንበካ ተኢሎምኒ ጠለቕ ለለ ፍልጠት የድልየኒ እዩ። ሩፍ ይብሉኒ። ሩፍ ፔይድ ኦፍ ዝኾነ ገዛ መቸም የለን። ዳርጋ ውሑድ እዩ፣ ድዒ 2% ገለ ምናምን። ስለዚ ንዚ ሩፍ እዚ ኢንሹራንስ ኣለዎ። ተወቂዑ እንተፀኒሑ እቲ ኢንሹራንስ ከቨር ክገብሮ ግዴታ እዩ። ስለዚ እታ ሩፍ ክንደይ ትውድእ? እታ ፈርነስ ከ ክሊኒንግ ሰርቲፋይድ ረሲት ብምሉኡ ክንደይ ትውድእ ኢሉ ናይተን ዝስራሓ ፀገማት መብዛሕትኡ ግዜ ልምዲ ዘለዎ ብሮከር ሙሉእ ብምሉእ እዩ ዝፈልጠን። ስለዚ ምስቱ ሴለር ነጎሽየት ንክገብር ዝኩሉ ፀገም እኒኦ፣ እዚኣ ትሰርሕ ወይ ክሬዲት ትበኒ፣ እዚኣ ትሰርሕ ወይ ከዓ ክንድዚ ዋጋ ትቕንስለይ፣ እዚኣ ትሰርሑ ክንድዚ ዋጋ ቫልዩ ክሬዲት ትህውን እናበልና ነጎሽየት ንክንገብር ድሕሪ ተን ኢንስፔክሽን እውን ዓብዪ ስራሕ ናይቱ ብሮከር ስራሕ እዩ። ምክንያቱ እቲ ገዛኢ ዝፈልጦ ነገር የብሉ። ናይ መጀመርያ ገዛ እያ፣ ሓዳስ እያ። እዚ ኩሉ ኢንፎርሜሽን የብሉ። ናይ ኤሌክትሪክ ይኹን ናይ ሻወር ይኹን ንናሓደ ሓደአን ካብ ልምዲ እቲ ብሮከር መብዛሕትኡ ግዜ ይፈልጦ እዩ። ንኡ እዩ ብዙሕ ግዜ ዝሰርሐ ብሮከራት ዘድልዩኻ። እቶም ሓደስቲ በቃ ቢዝነስ ካርድ ምብታን እምበር ክንደይ ገዛውቲ ሸይጥኩም ኣብ ዓመት እንተኢልካዮም ክልተ ወይ ሰለስተ እንተኢሎምኻ 18 ገዛ ዝሸይጥ ብሮከርን ክልተ ወይ ሰለስተ ዝሸጠ ብሮከርን ሓደ ኢልካ ትፍልጠቱ ክትምዝኖ ኣይትኽእልን። ምክንያቱስ መምህር ደሰለ ግራጁዌት ጌርኩም እዛ ሰርቲፊኬት ሒዝኩም ማስተርስ ኣለኒ እንተኢልኩምኒ ዋእ ክንደይ ዓመት ኢኹም ሰሪሕኩምላ እሞ እንታይ ፍልጠት ኣለኩም ኢለ ናተይ መዐቀኒ ንሱ እንድዩ ዝኸውን። ገና ሃየር ንክገብረኩም እውን the same thing። ነቲ ብሮከር እውን ክንደይ ገዛ ሸይጥካ፣ ክንደይ ዓመት ሰሪሕካ፣ ፓርት ታይም ድዩ ፉል ታይም ድዩ ኢልካ ኣፅኒዕካ ጠለቕ ኢልካ ንክትኣቱ ብጣዕሚ ኢና ንላቦ። እና ቅድሚ እቲ ኣፕሬዛል ኣብታ ነጎሽየሽን ብርቱዕ ነጎሽየሽን ዓብዪ ስራሕ። ኢንፋክት ሓደ ሓደ ግዜ ድቃስ ለይቲ ስኢናሉ ንሓድር ኣሎ። እቲ ዋጋ ንክነፅንዕ በቃ ብኢንተርነት ሰርች እናገበርና ተን ዋጋ ናይተን ሪፔር ዝግበራ ማለት እዩ። ስለዚ ስራሕ ማለት ናይ ብሮከር እውን እዚ እዩ። ናብቲ ትቕፅል ኣፕሬዛል በቃ ኢንስፔክሽን ድሕሪ ተወዲኡ ዝቕፅል እንታይ እዩ? ዋጋ ናይታ ገዛ ማለት እዩ። ኣፕሬዛል መን እዩ ዘፅንዓ? ንኣ ከዓ ምሽክናይ ገዛኢ እዩ ዝኸፍላ። ትኸፍላ እንተሎ ኣፕሬዛል እቱ መለቅሒ እቱ ለንደር እዩ ዝሰድድ። እቲ ገዛኢ ይኸፍሎ፣ ለንደር ይሰድድ። ቅድሚ ኣፕሬዛል እዚ ብሮከር እዚ ካሕሳይ ብሮከር እዩ። ስለዚ ካብቶም ኣፕሬዛል ንዓቐብ ዝፈልጦ ክእለት ኣለዎ፣ ቴክኒክ ኣለዎ፣ ኮምፒውተር ኣለዎ። ኣብታ ዚፕ ኮድ ንሳ ኣብታ ማይል ሬድየስ ጥቓኣ ዘላ ክንደይ ገዛውቲ ብክንደይ ተሸይጠን ኢለ እቲ መጀመርያ ኦፈር ክህብ ከለኹ ሙሉእ ብሙሉእ መፅናዕቲ ገይረ ኣፕሬዛል ፌል ከይገብር። እንታይ ማለት እዩ ኣፕሬዛል ፌል ገይሩ? ዋጋ ግምት እንድሕር ወዲቑ ባንክ ልቓሕ ክበካ ይኽእልን። ስለዚ ክትወድቕ ድያ ኦቨር ፕራይስ ድየ ልብል ኣለኹ ካብ ዋጋ ንዓቐብ ኢለ ወይስ ካብ ዋጋ ንታሕቲ እየ ዝህብ ዘለኹ ኢለ ሙሉእ ብሙሉእ መፅናዕቲ CMA ዝብልዎ ማርኬት ኣናላይስ ገይረ ኣውፅአ ቱ ኦፈር ቅድሚ ምስዳደይ ተማጒተ ናባዕለይ ቴክኒክ ናባዕለይ ፍልጠት ተጠቒመ ዋጋ ንክሰድድ ግዴታ ናተይ ግዜ እዩ። ንምንታይ እዛ ገዛ ምስ ገዛእኩልካ ኣፕሬዛል ኣብ ኣንደር ኮንትራት ምስ ኣተኻ ኣፕሬዛል ዋጋ እንድሕር ወሪዱ ወይ ብቲ ዝወረደ ክውን ኣሎ ወይ ከዓ ክትውድእ ኣይትኽእልን። ንምንታይ ገንዘብ ምፅእ ክብሉካ እዮም እቲ ዝጎደለ። ስለዚ ኢንስፔክሽን ኣውፂኻስ ናይ ኣፕሬዛል ቀዲምካ እውን ከፊልካስ ክሳብ 2000 ዝኸውን ወጪ ኣውፂእካ ኣለኻ ብዜሮ ገና እታ ገዛ እንተይተረኸበት። ስለዚ ኣነ ግን ከም ብሮከር መጠን ኣብታ ኤርያ ዘለዋ ዋጋ ኩለ ነፅኒዐ ካብ ክንድዚ ክሳብ ክንድዚ እምበር ካብኡ ንዓቐብ እንተሂብናያ ኣፕሬዛል እውን ኣይመፀልናን ሎን እውን ኣይንረክብን ክንከሰር ኢና ኢለ ምኽሪ ምሃብ ናተይ ሓበሬታ ናተይ ስራሕ እዩ። ጽቡቕቲ እያ። Thank you. It was clear. Okay. ስጋብ 14 ኢና ክንከይድ ኣብ ትመፅእ ክንገብራ ኢና ናተን ስፔሻል ዲልስ ቱደይ ዝብላ። ስለዚ ቁፅሪ 12 ask for repairs or credits እንታይ ማለት እዩ? ማለት እዚ ንክፅገነልካ ወይ ከዓ ክሬዲት ንክትረክብ እዚ ምስ መን ኢና ነተሓሕዝ ዘለና? ድሕሪ እታ ኢንስፔክሽን ዘላ እንድያ እዚኣ። ስለዚ ብዝተኽኣለ መጠን እቲ ዋጋኡ ኩሉ እቲ ብሮከር ምስ ፈለጦ ሓደ ሓደ ግዜ ንምሳሌ ስወር እንተልዩ እቲ ካሜራ ቪድዮ ንሰደሎም እሞ ነቶም ኮንትራክተራት ናይ ስወር ክንደይ ትውድአኒ ኢልና ነፅንዕ ኣቐዲምና። እታ ቪድዮ ሪኦም ክንድዚ ኮስት ክገብረካ እዩ ክብለኒ። ስለዚ ዋጋ ፈሊጠ ኣለኹ። ዋጋ እንድሕር ፈሊጠ ናይ ሩፍ ኣናእሽተይ ማይኖር ነገራት ክኾና ይኽእላ። ዋጋ ፈሊጠ ኣለኹ። ናይ ጋራጅ ማዕፆ ንእሽተይ ነገር ዝወረቐታ ነገር ክትህሉ ትኽእል፣ ዓባይ እውን ክትህሉ ትኽእል። ስለዚ ዋጋ ምፅናዕ ናተይ ስራሕ እዩ ከም ኤክስፔሪንስድ ብሮከር። ምክንያቱ እዚ ገዛ እዚ እያ ምንም ፈልጦ ነገር የብሉ። ኣባይ ዲፔንድ ገይሩ እኒኮ ዝኩሉ ክሳራታት ዝኩሉ ኣናእሽተይ ፀገማት ድሓረ ዕድሜ ሙሉእ እናረገመኒ ኣነ እውን እንተይደቀስኩ ክሓድር እየ። ስለዚ ጠለቕ ኢለ ዋጋኡ ሪፔር ብሙሉእ ምስ ፈለጥኩ ኢንስፔክሽን ኦብጀክሽን ኢለ ዝርዝር ብሙሉእ ስድድ ናብቱ ብሮከር፣ እቲ ብሮከር ከዓ ነቱ ሸያጢ ይህቦ። ኣንሻዒቱ ብርቱዕ ኔጎሽሽን ይጅመር። ገሊኦም ብሮከራት ምንም ፍልጠት ለይብሎም "Oh, this is piece of cake" ኢልና በቃ ተሓጒስና እዚ ፀማም ትማሊ ዝመፀ ብሮከር እዩ I'm gonna take advantage of him ኢለ በቃ ዝግጅተይ ብደንቢ ተቐሪበ ዋጋኡ ፈሊጠ ተደለኹ እውን ኤግዛጅሬት ገይረ ይኹን ገለ ገይረ ንዙ ዝገዝአሉ ዘለኹ ሰብ ሙሉእ ብሙሉእ ምሕጓስ ናተይ ስራሕ እዩ። ስኪልድ እየ፣ ኤክስፔሪንስድ እየ፣ ፍልጠት ኣለኒ። ፅባሕ እዚኣ ክንደይ ሪፔር ትገብራ እንተኢልኒ እውን ናብ ባዕለይ ኮንትራክተር ሰዲደ "ሄይ ሆዜ እዚኣ ክንደይ ኢኻ ትበኒ?" ኢለ ብርሑቕ ወዲአያ ኣለኹ። ስለዚ ከምኡ ገይረ እንትሰደሉ እንተለኹ ንዙ ናይ ሸያጢ ብሮከር ግን ቅፅፅ ኣቢለ ክሰደሉ እየ። እዚ ኔጎሽሽን ይመፅእ ማለት እዩ። ዋ እዚአን ደኣ 8000 ኢና ንበካ እምበር ክሬዲት ክንቅንሰልካ ካብቲ ዋጋ ዝኩሉ ክነስርሖ ኣይክእልን ክብሉን እዮም። ኣነ ከዓ ብ2500 ልውደአን እየን። ፍልጠት ኣለኒ፣ ኤክስፔሪንስ ኣለኒ። ስለዚ እቲ ብሮከር ምስቱ ሓደ ብሮከር ፋይት ዝግበር ብፍልጠትን ብናውሌጅን ኤክስፔሪንስ ስለዝኾነ ናይ ክልተ ጠበቃታት ናይ ክልተ ብሮከራት ፋይቲንግ ሻዒቱ ይጅመር ማለት እዩ። ስለዚ ሪፔር ወይ ግበርዎ ወይ ክሬዲት 5000፣ 6000፣ 7000 ሃቡን ኢለ ምሙጋት ናተይ ስራሕ ስለዝኾነ እዚኣ ኣብኣ ትምደብ። እዚ ተቐሪብና ኣለና ማለት እዩ። ኣፕሬዛል እውን ሓሊፉ ኣሎ፣ ሪፔር እውን ሓሊፉ ኣሎ። ናብቱ ዝቕፅል ናብ ክሎዚንግን ናብ ዎክስሩን ቀፂልና ንቀራረብ ኣለና ማለት እዩ እዛ ገዛ ንክትውዳእ። ኣብታ 12 ሕጂ ፅብቕቲ ነጥቢ እንድያ። ለሰይ እንድሕር ነታ ገዛ ኩሉ ዝረኸብኩሞ ነጥብታት ብ12,000 ክትዕረ እያ ንበላ። ስለዚ እታ 12,000 ኢዘር ካብቲ ዋጋ ከጉድልልኩም ኣለዎም ወይ ከዓ እታ ተባላሽያ ዘላ ኣዐርዮም ክብኹም ኣለዎም እያ እታ ነጥቢ። ኩሉ ናይ ክልቴኻ ሞጎት ወሳኒ፣ ናይ ክልቴኻ ድሌት ወሳኒ እዩ። ገሊኦም እዚአን ባዕልትና ክነዕርየልኩም ይብሉ። ስለዚ ንምሳሌ ትማሊ ዝሰደድክዎ ሎሚ መልሲ ክረክብ እየ፣ ግን ወይ ክንድዚ ሽሕ ትብኒ ወይ እዚ ተዕርይዎ ኢለዮም ኣለኹ። ፅባሕ መልሲ ክወሃብ እየ፣ መዓልታ ፅባሕ እያ። እታ ትክክለኛ ፋክት እየ ዝዛረበካ ኣለኹ። ኣብዛ ሰሙን እዚኣ ክልተ ኣንደር ኮንትራት ኣእትየ ኣለኹ። ናይዘን ክልተ ን ኩለን ሓንቲ ፅባሕ ሓንቲ ድሕሪ ፅባሕ ክረክብ እየ። ስለዚ እንታይ ክብሉኒ እየ ዝፅበ ኣለኹ ኣነ? እዚአን ባዕልትና ክንሰርሐን ኢና፣ ነዚአን ግን ክንድዚ ክረዲት ክንቅንሰልካ ኢና ክብሉኒ እውን ይኽእሉ እዮም። ንሕና ስራሕ ይንደሊ ገለ ይንደሊ፣ ኣብ ጅባና እውን ሳንቲም የሎ ገለ የሎ። ኣብ መጨረሻ 8,000 ክረዲት ክንቅንሰልኩም ኢና ክብሉኒ እዮም። ክሰርሑ ገለ እንተለይ ደልዮም ማለት እዩ። እሶም ኣብ እምበር ካልእ ምንም ነገር የብሉን በቃ። እቶም ባንኪ ማለት ሲ ሜጀር እንድሕር ኮይኑ እቶም ባንኪ ኣይክሕልፉኻን እዮም ሓቀይ። እቲ እንድሕር እዚ ደቀቕቲ ገለመለ ንብሎ ኣሊና እዚ ንእሽቲ ነገር እንድሕር ኮይኑ ግን እቲ ነቶም ባንኪ ኮንታክት ንገብሮም ዶ ንነግሮም ዶ ብዛዕባ እዚ? Very good። እዚ ንወዲ ክንድዚ እዩ ፈላጥ ልምዲ ዘለዎ ብኡ ዝሓለፈ ሰብ ከማኻ ዝመሰለ ሰብ ንዚ እንትጥይቕ እንተሎ እቲ ደስ ዝብለና እዚ ንወዲ ክንድዚ እዩ። ንምንታይ ንሓልፎ እንዲና ገሊኡ ተለይ ተጠይቕና ገለ ኣይንፈልጦን። ንስኻ on behalf of ቶም ክላየንት ኣብ ደገ ዘለዉ ዝርእዩ ዘለዉ ኮይንካ ብኡ ሓሊፍካ ክትጥይቐና ከለኻ ብጣዕሚ ፅቡቕ እዩ። ስለዚ ክልተ ዓይነት ልቓሕ ኣሎ። እቲ ሓደ ኮንቨንሽናል እዩ ሞስትሊ፣ እቲ ሓደ FHA እዩ። ገና እቲ ሸያጢ እውን FHA ዲኹም ትገዝእዎ ወይስ ኮንቨንሽናል እዩ ዝብለካ። FHA እንተኮይኑ ሪኳየርመንት ኣለዎ። ብፍላይ ሃዘርድ ናይ ጥዕና ፀገማት ዘለዎ ገዛ እንተኮይኑ ንስኻ ኣትው ኢልካ ክትነብረሉ ለይትኽእል እንተ ኮይኑ እዚኣ ኮንቨንሽናል ተደይ ኮይኑ FHA ዝበሃል ሎን ኣፕሩቭ ኣይገብርዎን ኢሎም እዮም እቶም ሸጥቶም ዘውፅኡ። ስለዚ እታ ጥያቐ ደኻ ብትኽክል እያ። እቲ ኮንቨንሽናል ዝኾነ ገንዘብ እውን ኣለካ እዩ፣ 20% ወይ 5% more down payment ጌርካ ኣለኻ። ዳርጋ ኣብቱ ኢንስፔክሽን ምንም ዓይነት ፀገማት የብሉ። እቲ FHA እንተኮይኑ ግን እቲ ኣፕሬዛል ፎቶ እናሰደደ ብሙሉኡ እቲ ገዛ 50 60 ዝኾን ፎቶታት ሰዲዱ ኣሎ፣ ኮመንት እውን ሰዲዱ ኣሎ። ንዚ ሪፔር ዘድልዮ እውን ሜይቢ ክሳብ ክንድዚ ዝኸውን ኢሉ ሰዲዱ ኣሎ። ስለዚ FHA ሪጀክት ክብሎ ይኽእል እዩ። እቲ ከምኡ ዓይነት ሪፔራት ሜጀር ኢሹ እንተኣቲኻስ ክትነብረሉ ለይትኽእል እንተ ደኣ ኮይኑ፣ ሓደ ሓደ ነገራት እውን ናይ ሃዛርድ ነገር ዋላ እኳ ዋጋኡ ንእሽተይ እናሃለወ ናይ ስሞክ ዲቴክተር ገለመለታት፣ ናይ ጋዝ ዲቴክተር ንዚያት ገለመለታት ፀገማት ገለ እንተልይዎ። ስለዚ መጀመርያ ክንቅበል ከለና እቲ ኦፈር እውን FHA ኦፈር ዝሃበን ኮንቨንሽናል ኦፈር ዝሃበን ሓደ ጌርና ኣይንቕበሎን። ኮንቨንሽናል 5፣ 10፣ 20% ዳውን ፔመንት ተሂቡ እታ ሎን እውን ኣፕሩቭ ክትግበረሉ እያ። ናይ መጀመርያ ዝቕበሎ ንኡ እዩ። እታ FHA እንተኮይኑ ኢንስፔክሽን እውን ፌል ክትገብር ዕድል ስለለሎ፣ እዞም ትሕት ዝበለ ንእሽተይ ሳንቲም ለለዎም ጥሙያት ዝኾኑ ግድፍ ኣቢለ ነቶም ደሓን ገንዘብ ዘእትዉ ድሓረ እውን እንተኣተዉ ሪፔር ዝገብርዋ ባንክ እውን ሪጀክት ዘይብላ ኮንቨንሽናል ይሐሸኒ ኢልና ንመርፀሉ ኣብቲ ኦፈር እንትንወስድ እውን ንክልቲኡ ዘሴመ እዩ ንመርፆን እሞ ብትኽክል ኢኻ። እቶም ባንክ እውን ነታ FHA እንተኮይና ከም ስርዓት ኢንስፔክሽን ይርእይዋ እዮም፣ ዲስኣፕሩቭ ገብርዋ ዕድል ኣሎ ማለት እዩ። Thank you። ፐርፌክት። ያ፣ እቶም FHA ናይ መንግስቲ ማለት እዩ፣ እቲኦም ከዓ ግላዊ ማለት እዩ። ፅቡቅ። ከመይ ጌርካ ትወፅእ ኣቶ ካሕሳይ? ለሴ ኣነ ኤረስት ማኒ 10,000 ገይረ ኣለኹ እዚኣ ማለት እዩ፣ ዳውን እቲ መቕድም ገንዘብ ንክገዝኦ። ስለዚ እዚ ኩሉ ኮምፕሊኬትድ እንድሕር ኮይኑ እንታይ ኢኹም ትገብሩ? እንታይ ዓይነት ኮንተንጀንሲ ኢኹም ትጥቀሙ? ንዓይሲ ኣነ ተን ገንዘበይ ተን ኤርነስት ማኒ ዘትሓዝክዎን ክወፅእ ኣለኒ፣ ተሰማምዓና ናይ ዕረይዋን ኣሎ እዛ ገዛ ወይ እውን ወትኤቨር፣ እንታይ ኢኹም ትገብሩ? እዚኣ እንታይ ኢኹም ትሕግዙኒ? ተን ገንዘበይ ስለዚ እቲ ገዛኢ ከምቲ ትሪኦ ኣለኻ ምፍራም ወረቐት እምበር ዝፈልጦ ነገር የለን። 15 ፔጅ ወረቐት ፈሪሙ ኣሎ ኣብቲ ኦፈር እንትንሰድድ ተለና ኤክስፕሌን ንክትገብረሉ ሓደ ሓደ እውን ኣይትኽእልን፣ ግን ኣብኡ ፅሑፍ እኒአዎ። ስለዚ ማዕልትታት እኒአዎ። እዚ ማዕልቲ መዓ ማዕልትታት እዩ ናይ ታይትል ዲኻ ትብል፣ ናይ ኢንስፔክሽን ዲኻ ትብል፣ ናይ HOA ዲኻ ትብል፣ ናይ ኣፕሬዛል ዲኻ ትብል። ስለዚ እዚ ብሮከር ብርግፅ ናቱ ስራሕ እዩ። እቲ መዓልቲ ተውታ ዘሎ መዓልቲ ኣፕሬዛል እንተዘይወዲቑ እንተዘይሓሊፉ መዓልቲ ኣለዎ። እታ መዓልቲ እናሓለወ ይልቕኒ። ንመን እዩ ዝደፍእ ብሮከር? ንለንደር። ለንደር ኣፕሬዛል እኸለ መዓልቲ ኣሞንያትኒ እሞ ኣመንድ ገይረ ንድሕሪት ክደፍኣ ዲኻ ትደልየኒ ወይስ ብመዓልታ ክትመፅእ እያ እናበለ እናሓለወ መዓልቲ ተቐሪቡ ይፀንሕ። መዓልቲ ኣክል ተራ ኮይና ኣመንድ ክሰድድ ኣለዎ። እንተዘየሎ እታ ለትሓዛ ገንዘብ ኤርነስት ማኒ ትበሃል ዓባይ ገንዘብ ምጭ ኣቢሎም ጠርሖ ይትረፍዎ ኣለዉ። ብናይ ባዕለይ ስሕተት ስለ ዝኾነ ኣብዚ 17 ዓመት 16 ዓመት ሓደ ግዜ ከፊለ ኣለኹ ኤርነስት ማኒ። ናይ ባዕለይ ጥፋት እዩ። 3000 ብሊዐ እያ። ንምንታይ? ዓዲ ከይደ ሰራሕተኛ ብግዜኡ ኣመንድ ክሰድድ ኣይከኣለይ፣ ተበሊዓ። ካብ ጅባይ ውፅአ ከፊለ እያ። እሱ ደኣ ሰለር ደኣ ንኣይ ቆፂሩኒ እንድዩ። ኣይ ሚን ሸያጢ ንኣይ ቆፂሩኒ እዩ። ናተይ ሓላፍነት እዩ ዝኽድሉ መዓልቲ ኩሉ ከማኽረኒ። ስለዚስ እቲ ብሮከር ሪስፖንሲቢሊቲ ይወስድ ኣሎ እዩ። እዛ ኢንስፔክሽን መዓልቲ እኒያ፣ ኦብጀክሽን እውን ኢንስፔክት ትግበረላ መዓልቲ እኒያ። ኦብጀክት እዚ ኢንስፔክሽን ዝተገበረ ኣይቅበሎን፣ እዚ እየ ዝቕበል ኢሉ ክፅሕፍ ካልእ መዓልቲ ኣሎ። መጨረሻ እንድሕር ለይተስማዕሚዕኻ ሪዞሉሽን ቀፂላ ኣላ፣ ሪዞልቭ ትገብራ እታ ፀገም ማለት እዩ። መበል ራብዐይቲ ተርሚኔሽን ኣላ። እዛ መዓልቲ ተርሚኔሽን እንተሓሊፋ then you know ብሮከር ብናዕሉ ድኽመት ስለ ዝኾነ ብሮከር ክኸፍሎ ኣለዎ። ተደይሎ ከዓ ኣመንድ ገይሩ ንድሕሪት ደፊኡ እዛ ኤርነስት ማኒ ዝተትሓዘት ቀጥታ ናብ ኢድ ንዙ ገዛኢ ክምልሰሉ ኣለዎ። እዚ ክገብርለይ ይኽእል እንተ ኮይኑ እቲ ብሮከር ዘን ስራሑ ይሰርሕለይ። ምክንያቱስ እቲ ገዛኢ ሲ ሎየር እንዲ ቆፂሩ እኒኦም። ኣብ መዓልቱ እንተለይ ገይርዎ እዚ ስራሕ እናቱ ጥፋት እዩ። እታ ገንዘብ ንኸምልሰሉ ግዴታ ሓላፍነት ክወስድ ኣለዎ። ምክንያቱ ኦልሬዲ እዚ ባየር እውን ሪስክ ወሲዱ ሓደ ናይ ኢንስፔክሽናት ብምሉኡ ከፊሉ እኒኦ፣ ናይ ኣፕሬዛል ብምሉኡ ከፊሉ እኒኦ። እዚ ኦልሬዲ ክሳራ እኒኦዎ። ስለዚ እዚ ብሮከር እዚ ንኸየኽስሮ እዛ ኤርነስት ማኒ ዘትሓዛ 5000 ወይ ከዓ ኣቨሬጅ 1% ናይቱ ገዛ እንድዩ ዝኸውን ኣቨሬጅ። ካብኡ ንዓቐብ እውን ክኸውን ይኽእል እዩ፣ ካብኡ ንቁልቁል እውን ክኸውን ይኽእል እዩ። ሕጊ የለን፣ ኔጎሽዬሽን እዩ። ስለዚ እዛ ገንዘብ እዚኣ ንኸይትብላዕ እዚ ብሮከር ቀዳማይ ስራሑ መዓልቲ መዓልቲ ንገዛእን ንለንደርን ንኢንስፔክተርን ሙሉእ ብሙሉእ ኮንትሮል ገይሩ ርሕዞ ቀዳማይ ስራሑ እዩ። ንሳ እታ ቀዳማይቲ ስራሑ። Thank you። ፅቡቕቲ እያ። ሕጂ ምሳኣ ድሓን ኢምፖርታንት ስለ ዝኾነት እያ። የስ ኖ ዋላ ክትብላ ትኽእል ኢኻ ምስቲ ግዜና። ለሰይ ኩሉ ተወዲኡ፣ ወዲእና፣ ኩሉ ወዲእና፣ ኢንስፔክሽን ሓሊፉ፣ ኣፕሪዛል ተገይሩ ሓሊፉ፣ ናብ ክሎዚንግ ኢና ንኸይድ ዘለና። ሰምሃው ኣነ ገዛ እየ 5000 ኤርነስት ማኒ ኣለኒ። ሓሳበይ ተቐይረ፣ ኣነ ሓሳበይ እንተቐይረ ኣይገዝኣን እየ እንተኢለስ እንታይ ክፍጠረኒ ይኽእል ብዘይካ ተን ኤርነስት ማኒ ሓደ? ካልኣይ ከዓ እቲ ሴለር፣ እቲ ሸያጢ እውን ሓሳቡ እንድሕር ቀይሩ ኣነ እንታይ ክረክብ ይኽእል? ኣብኣ ከለኻ ክልቲአን። Very good። ብጣዕሚ ፅቡቅ ጥያቄ እዩ። ስለዚ እታ ሕጊ very clear እያ። በቃ እዚ ከውሪ ከለኹ ብዛዕባ ናይ ኮሎራዶ ሕጊ እየ ለውሪ ኣለኹ። ናይ ካልእ ስቴት ካልእ ሕጊ ክህልዎም ይኽእል እዩ። ንኣይ ኣይምልከተኒ። ጀነራሊ ዳርጋ ተቀራረበ እንድዩ፣ ዳርጋ ሓደ እንድዩ። ስለዚ ኣብዚኣ እዛ ሕጊ ተፃሒፋ ዘላ እቱ ሸያጢ ብግዲ ክሸይጥ ምንም ዓይነት ስሩ መብት የብሉን ብዘይካ ምሻጥ፣ ብግዲ ክሸይጥ። እቲ ገዛኢ እንተለይ ገዚእዋ እታ ኤርነስት ማኒ ንክትብላዕ እዚኣ እታ ሕጊ ተፃሒፋ እያ። በቃ ግልፂ እያ። ሓደ ሓደ ሓበሻ ብጣዕሚ እዮም ዘሕዝኑኻ፣ ግን ሓሳበይ ለዊጠ ንክሸይጥ ሲ ሓሳበይ ለዊጠ ዝበሉኒ you know ሓበሻ ኣለዉ። ሰብኣይ ሰበይቲ ተባኢስና ቀኒና ነይርና ንሓደ ወርሒ ዝኸውን፣ ሕዚ ተፋቲና ተዓሪቕና። እሞ እታ ገዛስ ደልያ እየ ዝበሉኒ ሓበሻ ኣለዉ። ፕሊዝ ፕሊዝ ኣብ ሎየራት ግዜኹም ኣይትቕተሉ። ኔጎሽዬሽን እንተልዩ እሞ ናይ ክንድዚ መዓልቲ ግዜ ቀቲልኩምሉ ኢኹም። ሰብ እዚ ፈቃደኛ ኮይኑ ኣሎ። 10,000 ንዙ ሸያጢ፣ I mean ንዙ ገዛኢ 10,000 በቃ ባዕሉ ክፈሉኒ ኢልኩም ኣሎ ኢለ ብ10 ቅርሺ ብ10,000 ዝገላገልክዎም እውን ኣለዉ። እዚ ንዚ ጥራሕ ኣይኮነ ዝምልከት፣ ንቢዝነስ እውን እዩ። ሓሳብና ለዊጥና ገለ ሓሳብኩም ለዊጥኩም ብግዴታ ፍርዲ ቤት ከይድኩም ንክትሸጥዋ ብግዴታ ተፀዊዕኩም ዘይካ ምሻጥ ካልእ ክስታይ የብልኩምን። ወይ ከዓ መዓት ኮንስኮንስ ኣሎ። እንታይ እዩ እዚ ኮንስኮንስ? ዋ ሸያጢ እኮ ትሸጠላ ኢሉ እኮ ኦልሬዲ ካልእ ኣፓርትመንት ሒዙ እዩ ወይ ካልእ ገዛ እኮ ገዚኡ እዩ ዝኸውን። ናብ ካልእ ስቴት ሙቭ ንክገብር እውን ፕላን ገይሩ ወዲኡ ኣፓርትመንት ተኻርዩ ገለ መለታት እዩ። እቲ ዘሎ ወጭታት ክንድዚ እዩ ክትብሎ ኣይትኽእልን፣ ኣይፍለጥን ክንደይ ከም ዘሎ። ብስምምዕነት ቀስ ኢሎም 10,000 ክንከፍለካ እዛ ገዛ ግን ድሕረ ዘይንሸጣን ኢሎም ብኡ ለስማዕማዕክዎም ሰባት ኣለዉ። እዚ በቃ ሚቹዋል ኣግሪመንት ማለት እዩ፣ ናይ ክልቲኦም ኣግሪመንት። ስለዚ ሸያጢ ዝበሃል ምንም ዓይነት ብዘይካ ምሻጥ ኦፕሽን የብሉ ወይ ከዓ ኔጎሽዬሽን እዩ፣ ሓሳቡ ክልውጠ ይኽእልን። ገዛኢ እዛ ኤርነስት ማኒ ትበሃል ተተሓዘት መዓልቱ እንድሕር ኤክስፓየር ገይሩ ኩሉን ሎን እውን እንድሕር ተወዲኡ መውፅኢ ለይብሉ እንተኮይኑ ኣብኣ ከሎ ሸተት ኢሉ እታ ኤርነስት ማኒኡ ኣረኪቡ ክወፅእ ኣለዎ። ሓደ ሓደ ግዜ ንገብሮ ነገራት ኣሎ። እንታይ እዩ እቲ ንገብሮ? እቶም መለቀሕቲ ንኣይ ኣዕርክተይ እንተኮይኖም ዝፈልጦም እንድሕር ኮይነ ሚስተር ጃንሰን የስ እታ መዓልቲ ወደቐትኒ እኒኣ እታ ናይ ተርሚኔሽን ሎን ተርሚኔሽን ትበሃል እታ ናይ መጨረሻ መዓልቲ እንድያ። እታ ሎን ተርሚኔሽንስ ነታ ክሎዚንግስ 7 መዓልቲ እንትተርፋ ኢና ንገብራ። ኢንኬዝ ገለ እንተበለ ገለ እንተኾነ ዝሐሸት ገዛ እውን ተረኪብናሉ ወይ ገለ ምክንያት ጌርና ንክነውፅኦ ማለት እዩ። ለይፈልጦ ባንክ እንተኮይኑ ካልእ ለንደር ገለ እንተኮይኑ ሎን ተርሚኔሽን እንተለይ ወዲቓ እታ ሎን ኣይህበንን። ልፈትዎ ብሮክ ልፈትዎ ለንደር እንተኮይኑ ልፈልጦ እንተኮይኑ ግን ደስ በላ ዓርከይ እንድዩ ብጣዕሚ እየ ልፈትዎ። ካልእ ዕድል እኒኦ ዝሐሸት ገዛ ረኪብና ኣለና። ሎን ተርሚኔሽን ሓንቲ መዓልቲ ተሪፋ ኣላ። ስለዚ ሎን ተርሚኔሽን ትልቃሑ ክማልአሉ ኣይከኣለን። ስለዚ ፌል ገይራ ኣላ ኢልካ ወረቀት ፀሓፈለይ ንብሎም። እቲ ኢንስፔክሽን እውን ገለመታት እውን ኩሉ ምስ ተገብረ እታ ኤርነስት ማኒ ብምክክር ምስቱ ለንደር መዓልታታ ሎን ተርሚኔሽን ናይ መጨረሻ ዘላ ንሳ እንተለይ ወዲቓ ገንዘብ ኤርነስት ማኒ ክነምልሳ ንኽእል ኢና። እታ ሎን ተርሚኔሽን እንተወዲቓ ግን እቲ እውን ኤርነስት ማኒ እትብላዕ እቲ እውን ገዝኡ ረኪቡ ኣሎ። ብዙሕ ፀገማት ዲስከሽን ይፍጠር ማለት እዩ። Thank you። እንኳዕ ኣምፃእካያ። ያስ ኖ ፅቡቕቲ። Thank you። ኣዘር ወይ ብዙሕ ገሊፅካያ። Thank you ካሕሳይ፣ ኣዚና ነመስግን። ሰላም ክቡራት ተኸታተልቲ ሓበሻ ኤዱኬሽን፣ ናይ ካሕሳይ ቴሌፎን ትሓቱ ዘለኹም ኣብዚ ፖስት ገይረልኩም ኣለኹ፣ ረኣይዋ ቴሌፎን and ኢሜይሉ። ያ he is happy ከማኽር ንዝኾነ ሰብ ማለት እዩ። ካልእ መወዳእታ ኢና በፂሕና ዘለና ካሕሳይ፣ ኣብ ውሽጢ 20 ደቂቕ ክንውዳእ ክንፈትና ሰዓትን ፈርቓን። So እቲያ ዎክ ኢና በፂሕና ዘለና ሕጂ መስለኒ። Do final walking and close on your new home ማለት እዩ። እዚአን ክልቲአን ብሓንሳብ ኣጠማሚርካ ሕቶታት ዋላ ኣብ መፃኢ ኢና ክንምልሶ ንኽእል መስለኒ እምበር ኣይክህልወናን እዩ። ብዙሓት ትሓቱ ኣለኹም ኣሕዋት፣ ይርዳእኒ እዩ። ግን ናይ ሕቶ መዓልቲ በይና ዋላ ክንገብራ ክንፍትን ኢና። I don't know but next week እውን እዚ ንህለኩም ስፔሻል ዴይስ ዝብል ዜሮ ዳውን ፔይመንት ኣሎ፣ ካልእ ካልእ 25 ስፔሻል ኢኩዊቲ ኣሎ። እዚ ኔክስት ዊክ ኢና ክንገብሮ ማለት እዩ። So ያ 13ን 14ን እንታይ ማለት እዩ? ፋይናል ዎክ፣ ፋይናል ዎክ ክንብል ከለና ነታ ገዛ ቅድሚ ክሎዚንግ ዘሎ ድዩ ዋላስ እንታይ እዩ? ኣቶ ካሕሳይ፣ thank you። ስለዚ እታ ክሎዚንግ ደይ ንምሳሌ ሎሚ መዓልቲ እንድሕር ኮይና ወይ ትማሊ ወይ ሎም መዓልቲ እውን ናይ ንግሆ ፋይናል ዎክ ክንገብር ናብታ ገዛ ንኸይድ። ስለዚ እንታይ እዩ ዝምልከት እዚ? ገሊኦም ኢንስፔክተር ሒዞም ይኸዱ እዮም ፋይናል ዎክ ስሩ። እቲ ናይ መጀመርያ ኢንስፔክት ዝገብሮ ንምንታይ? ወዮ ኢንስፔክሽን ተገይሩስ ምርድዳእ ገለ ተባፂሑስ፣ ስለዚ እቲ ሴለር እዚ ሪፔር ክትገብር ኢኻ፣ እዚ ክሰርሕ ኢኻ፣ እዚ ከምዚ ክትገብር ኢኻ ተባሂሉ ኣሎ። ረሲት እውን ሰዲዱለይ ኣሎ። ዋራንቲ ተሊኡ እውን ተሰዲዱ ኣሎ። ኢንቮይስ ገለመልታት ተሊኡ 24 hours prior to closing ዝያት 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 ሰደደለይ ብምሉእ ኢለ ኣብ ኢደይ ኩሉ ተረኪበ ኣለኹ። ስለዚ ወይ ሎም መዓልቲ ክትዕፆ እያ ወይ ፅባሕ ወይ ትማሊ፣ ሎም መዓልቲ እንድሕር ትዕፆ ኮይና ወይ ሎም መዓልቲ ወይ ትማሊ ዎክ ስሩ ክንገብር ኣለና እዚኣ። ስለዚ ዎክ ስሩ ማለት ናይ መጨረሻ መዓልቲ እንድያ እታ ገዛ ቅድሚ ኣብ ኢድና ምብፃሓ ንሪኣ። ስለዚ እንታይ ኢና ንፅበ? ሓደ መብራህትታት ብምሉኡ እቲ መጀመርያ ዘይሰርሕ ዝነበረ ብምሉኡ ሰሪሑ ቸክ ንገብሮ ማለት እዩ። እቲ ሪፔር ክግበር ዝግብኦ ዝነበረ ተገይሩስ ተወዲኡስ ምንም ዓይነት ፀገም ዘይብሉ ምስቱ ኢንቮይስ ሪፔር ቸክ እናገበርና ንሪኦ። እቲ ራዶን ዝበሃል 16 ዝነበረ ኣብ ግሊን ቫሊ ራንች ሓድሽ ገዛ ገዚእናስ ሓድሽ ገዛ ዚሮ ገና ሰብ ለይኣተዎ ራዶን 16 ፀኒሕኒ። ላብ ኢንስፔክት ምስ ሰደድናዮ 16 ዝበሃል ራዶን እዚ ላንግ ካንሰር ቀጥታ ለትሕዝ እዩ። ስለዚ ናብ 4 ክወርድ ኣለዎ። ኣስርሕዎ ተባሂሉ ኣስሪሖም ናብ 4 ምውራዱን ዘይምውራዱን ብምሉእ ቸክ ተገይረ ሪፖርት ረኺበ ብኢደይ። እዚ ዎክ ስሩ እቲ ሽዱሽቲኡ ኣፕላየንስስ እንተነይሩ ኩሉ ዝሰርሕ ኣሎ ምዃኑ፣ ለይተወሰደ ምዃኑ፣ ካልእ ሓድሽ ለይተሰበረ ዊንዶው እንተልዩ፣ ዘይ ሪፕሌስ ለይተገበረ እንተስ ስሞክ ዲቴክተር እንተስ ጋዝ ሞኒተር እዚኣቱ ብምሉኡ ጠቕላላ እታ ገዛ ከምታ ኣብታ ብፅሑፍ እቲ ስራሓት ሰሪሖም ሬዲ ገይሮም፣ እቲ ለይተሰርሐ እንተኮይኑ እውን ክረዲት ሂቦምና፣ ሪፕሌስ ዝተገበረ እንተኮይኑ እውን ሪፕሌስ ገይሮም፣ ተፍቲ ገዛ ዝነበረ እውን ብምሉእ ምስራሑን ለይምስራሑን፣ ምክንያቱ ድሓረ ኣብዚ 30 መዓልቲ ውሽጢ ዝኾነ ነገር ክፍጠር ይኽእል እዩ ሽግር ኣብቲ ገዛ። እዚ ብምሉእ ሓንቲ ብሓንቲ ዎክ ጌርና ካብኡ ሪሞት ኮንትሮል ናይ ጋራጅ ይኹን መፋትሕ ይኹን ገለ ብምሉእ ተሸኪምና ናብታ ክሎዚንግ ከይድና ንዓፅወላ መዓልቲ እያ እታ ዎክ ስሩ። ስለዚ ብጣዕሚ ኢምፖርታንት እያ። ኣብኡ ተጠንቂቕና ኢና ንሰርሕ። ምክንያቱ ሓደ ሓደ ሰባት ፍሪጅ ኣሎ ኢሎምኻስ ተኸድካስ ፍሪጅ የለን። ዋ ክሎዚንግ ድሕር ተገይራ ወረቐት ድሕር ረኪቦምኻ ኣቤልካ ክትእልሾም ካሊፎርኒያ ኣትዮም ኣለዉ። ስለዚ ዎክ ስሩ ብጣዕሚ ኢምፖርታንት እያ። እቲ ዘሎ ንብረት ብምሉኡ ቸክ ምግባርን ዝተሰርሐ ኩሉ ምስራሕ ቸክ ከም ዝሰርሕ ቸክ ምግባርን እያ። ፅብቕቲ እያ። Thank you, very good point። ክቡራት ተኸታተልቲ፣ እዚ ኣዝዩ ሰፊሕ ኣርእስቲ እዩ። ንባዕላ ፋይናል ዋክ ትብል ጥራሕ ኣነን ካሕሳይን መፂና ኣብዚኣ 1 ሰዓት ትወስድ ኣርእስቲ እያ። ሕጂ እንታይ እዩ ዝገብሮ ዘሎ? እቲ ሜይን ፖይንት ፅሙቕ ኣቢሉ እዩ ዝህበና ዘሎ። ምስኡ ዝተኣሰር ኣዝዩ ሰፊሕ ምዃኑ ክትፈልጥዎ ኣለኩም ማለት እዩ። ያ፣ thank you ካሕሳይ። 14 ፋይናል ሕቶታት ገለ ሓቱና ስለ ዘለዉ፣ ቁፅሪ 14 ክሎዝ ኦን ኒው ሆም ማለት እያ እሳ ትበሃል። ስለዚ እዚኣ በቃ ሕዚ ኩሉ ተወዲኡ ኣሎ ማለት እዩ። ናብ ፌርማ ትኸይድ ኣለኻ ማለት እዩ። እዚኣ እንድሕር ተፈሪማ ብድሕሪኡ ለንደር ዝጥይቆ ነገር የሎ፣ ሸያጢ ዝጥይቆ ነገር የሎ። ኩላ ኣብ ኢድካ ተረኪብካ ፑር ገዛኢ እዛ ሞርገጅ ክኸፍል ተቐሪቡ ኣሎ ማለት እዩ። ስለዚ እዚ ብሮከር ኣብዚ ብዙሕ ነገር ዝሕግዞ ኣብ ምንታይ እዩ? ቅድሚ ኩሉን ካብ ኣብቲ ፌርማ እኳ ሰትልመንት ዝበሃል ነገር እኒኦ። ሰትልመንት ማለት ኣብ መጨረሻ እዚ ኩሉ ኢንተረስቱ፣ ፕሪንሲፓሉ፣ ሞርገጁ፣ ኢንሹራንሱ፣ ፕሪሚየም ሞርገጅ ኢንሹራንስ፣ ሃዛርድ ኢንሹራንስ፣ እዚ ብምሉኡ ክሎዚንግ ኮስት፣ ኦሪጂኔሽን ፊ፣ መዓት ቁፅርታት ሰትልመንት ተባሂሉ ናይ መጨረሻ ቁፅሪ ንዙ ገዛኢ ይለኣኸሉ። ምሽክናይ ገዛኢ ዝፈልጦ ነገር የለይ። ኣብቲ መጀመርያ ፈሪሙ እንድዩ ሓደ ሓደ ዶኩመንታት፣ ብድሕሪኡ ዝመፅእ ነገራት ኣይፈልጦን። ታይትላት ገለ ድሓር እዩ ዝመፅእ፣ ክንደይ ምዃኑ ኣይፍለጥን። ናይ HOA ድሓር እዩ ዝመፅእ። ኣናእሽተይ እዞም ለንደራት ዝበልዕዎ መዓት ኣናእሽተይ ጥቕማ ጥቕምታት ድሓር እዩ ዝመፅእ። እዚ መዓት ቁፅሪ ኣሎ። እቶም ለንደራት to tell you the truth ናብ ብሮከር ክሰድዎ ይደልዩ ፈፂሞም ኣይሰድሉናን። ቀጥታ ናብ መን እዮም ዝሰድዎ? ናብቲ ገዛኢ። ንምንታይ? እሱ ዝፈልጦ ነገር የለን እሞ ኣክሰፕት ገብሮ እዩ እናበሉ። ስለዚ ኣነ ባዕለይ ክሎዚንግ ሰትልመንት ስደድለይ ኢለ ሓንቲ ብሓንቲ ምስታ ናይ መጀመርያ ዝሃብዎ ዲል ኢንተረስት ፔይመንት ኩለን ብምሉአን ሪአ፣ ዝያዳ ኦቨር የኽፍሉካ ኣለዉ። ኣብዚኣ እውን ወሲኾምልካ እኒአው፣ እዚኣ እውን ከምዚኣ ገይሮም ለዊጦምልካ እኒአው ኢልና ሙሉእ ብሙሉእ ተራዳዲእና ዲስከስ ጌርና ፅብቕቲ እታ ሰትልመንት ለይወሰኹላ ለይቀነሱላ ምዃኖም ምስ ፈለጥኩ፣ ሓደ ሓደ ግዜ እውን እቲ ኣግሪመንት ዝገበርካዮ ምስቱ ሸያጢ ኣብቱ ኢንስፔክሽን ሪዞሉሽን 3000 ናይዚ ክሬዲት ክትብኑ ኢኹም፣ ናይዚ እውን 2000 ክትብኑ ኢኹም ዝብል ብውዕሊ ዝገበርካዮ ገሊኦም ለንደራት ንሱ ኣየእትውዎን፣ እቶም ታይትላት ኣየእትውዎን። ስለዚ ንሱ ከም ዝተኣተወ ከም ዝቐነሰ ኣብ ኢዱ ንፅር ዝበለ ጥዑይ ቁፅሪ ጥዑይ ክፍያ ክኸፍል ከም ዘለዎ ርኢኻ፣ ሀዚ በል ወይ እቲ ገንዘብ እርነስት ማኒ ወይ እቲ ገንዘብ ናይ መጨረሻ ትህቦ ዳውን ፔይመንት ዋይር ገበረሎም ወይ ካሸር ቸክ ሒዝካ ምፃእ። እዚአን ብኣይ በኩል ተራዳዲእና ኣለና፣ ፅቡቓት ይመስላ፣ ብኣኻ በኩል እንተልዩ ጠይቐኒ ኢልና እታ ናይ መጨረሻ ሰትልመንት ንሪኣ ነፅንዓ ማለት እዩ። ሰትልመንት ብምሉእ ምስ ረኣና ምስ ኣፅናዕና ገንዘብ ዋይር ምስ ተገበረሎም፣ ን እዘን 180 ክሳብ 220 እኳ በፂሐን ይኾና፣ ሀዝስ ፔጃት ዶክመንት ኣብ ሓንቲ ሰዓት ንኽትፍርም ተቐሪብካ ኣለኻ። ስለዚ ኣነ ጎኑ ኮይነ ኣፕላየንስስ ናብዚ ተወሲኹ ዝነበረ እንታይ እንታይ እዩ እዚ ርኢና ኣለና። ሽዱሽተ ኣፕላየንስስ፣ ፍሪጅ ይኹን ስቶቭ ይኹን ኦቨን ይኹን ዎሸር ድራየር፣ እዚ ብምሉኡ ኩለን እኒዋ ኣብዚ ተፃሒፈን እኒዋ። ትማሊ እውን ወይ ሎም መዓልቲ እውን ርኢናየን መፂና ኣለና። መፋትሒ ኣብዚ እኒኦ፣ ሪሞት ኮንትሮል ኣብዚ እኒኦ። ብትኽክል እዚ ክትፍርሞ ኣለካ። ስለዚ እንትትፍርም እንተለኻ ን30 ዓመት ላክ ድዩ ን15 ዓመት ላክ ድዩ፣ ኢንተረስቱ ብትኽክል እንታይ ዓይነት እኒኦ ኢልና ሙሉእ ብሙሉእ ጠለቕ ዝበለ መፅናዕቲ ዓይንና ሸኺልና ናይ መጨረሻ ፌርማ ከም ሓላፍነት ወሲድና ንሕና ነረክቦ ማለት እዩ። ንምንታይ ድሓር ክንክሰስ ንኽእል። ላይሰንስድ፣ ኢንሹር፣ ቦንድድ፣ ካሕሳይ ተኸሲሱ 1 ሚልዮን ኢንሹራንስ ክጥየቕ እንከሎ፣ ስለዚ ቅድሚኡ ኣፃርየ ኣፅኒዐ ሓንቲ ብሓንቲ ኣብዚኣ ፈርም ኣብዚኣ ፈርም ኣብዚኣ ፈርም እናበልኩ እፈርሞ ኣለኹ። ስለዚ እታ ናይ መጨረሻ ገዛኡ ዓፅዩ መፍትሑ ተረኪቡ ናብዛ ሓዳስ ገዛኡ ዝርከበላ ሞርገጅ ተፃዒና ለይቲ ለይቲ መኣዝ ዝኸፍላ እናበለ ክልተ ስራሕ ሰለስተ ስራሕ እናወሰኸ ዝሓድረላ ግዜ ስለ ዝኾነት እታ ናይ መጨረሻ ክሎዚንግ ትግበረላ መዓልቲ እያ ማለት እዩ። Thank you። ሕቶታት ክንምልስ ኢና ካሕሳይ። ቅድሚኡ ክቡራት ተኸታተልቲ ሓበሻ ኤዱኬሽን፣ ፕሊስ ኔክስት ዊክ ኣብ ዝመፅእ ቀዳም ምናልባት ገለ ፕሮግራም እንተዘይሒዝና ማለት እዩ፣ ድሓን ኣብቲ ፓብሊክ እውን ክነውፅኦ ኢና መዓስ ከም ንመፅእ። ስፔሻል ዲልስ ፎር ቱደይ ዝብል ዘሎ ክሳብ 25 እቲ ግራንት ማኒ ማለት እዩ ዘለዎ እውን ኢና ክንከይድ። ዜሮ ዳውን ፔይመንት ከመይ ጌርና ንኸይድ፣ እዚ ኩሉ መግለፂ ብዛዕባ እዚአን ክህልወና እዩ። ካልእ ካልእ ተመሳሳሊ እውን ክውስኸልና እዩ ኣቶ ካሕሳይ። ሶ ኣብ ትመፅእ ቨሪ ኢምፖርታንት እያ፣ ካይተምልጠኩም። ሶ ከመይ ጌርና ኢና 25 ናፃ ገንዘብ ክንረክብ ንኽእል፣ ከመይ ጌርና ኢና ዜሮ ዳውን ፔይመንት ክንገብር ንኽእል፣ እዚ ክምልሰልና እዩ። ካልእ ናብ ናይ ካሕሳይ ቴሌፎን ትሓቱ ኣለኹም ብዙሓት፣ ኣብቲ ኣርእየኩም ነይረ ሸር፣ ኣይ ጌስ ምርኣይ ምንባብ ኣብያትኩም ካይትኸውን ኣብዚኣ ንህልኩም ቴሌፎኑ። ሶ ያ ኤኒታይም ደውሉሉ ሓገዝ ተደሊኹም። ሶ ሕቶታት ንእሽተይ ሓደ ኣርባዕተ ሓሙሽተ ኣለዋ ምስ ናይ ሎሚ ዝተሓዘ ካሕሳይ ተዘይሒዘካ ዋላ ክንሰግረን ንኽእል ኢና፣ ክሕዘን ይኽእል እተን ሕቶ ኔክስት ታይም። ደሓን ካልእ ግዜ ሓዘለይ እሞ። እወ። ተቃሪበ መፅየ ኩለን ክምልሰን እየ። ቅድሚአን ቁሩብ ካብኣተን ንዓቓብስ ካልእ ፕሮባብሊ ኣድላይ ገለ ዝብለን ነገራት ኣለዋ። ለውጥታት እኒኦ። ሕዚ ክዛረብ ከለኹ ብዛዕባ ኮሎራዶ እየ ዝዛረብ ኣለኹ። ኩለኹም ኣሕዋተይ ጠለቕ ኢልኩም ንኽትፈልጡ እየ። እዚ ንእሽተይ ለውጥታት ይካየድ ኣሎ። ገዛውቲ ቀልጢፉ እዚ ኩሉ ሰለስተ ወርሒ ክልተ ወርሒ ዝንቀሳቐስ ዘይነበረ ሕዚ ንእሽተይ ይንቀሳቐስ ኣሎ ኢለ ግምት። ሪፖርት ገለመለታት ይሰዱልና እዮም። ካብ ዓሚ ዲሰምበር ዝተሸጠ ገዛውቲ ሎሚ ዓመት ዝተሸጠ ገዛውቲ 13 ፐርሰንት ወሲኹ ኣሎ። ኣብ ሓደ ወርሒ ክሳብ 2469 ገዛውቲ ዲሰምበር ተሸይጡ ኣሎ። ንእሽተይ ጉያ ጉያ ዓይነት እኒኦ። ኢንተረስት 8.5 እናወረደ እናወረደ 7.6። እዚ ሰሙን እዚ ክልተ ኣንደር ኮንትራት ዘእተኽዎ ብ6 ኢንተረስት ረኺብና ኣለና። እዚ እቲ ዝበለፀ ናይቶም ፅቡቅ ክሬዲት ዘለዎም ማለት እዩ። እዚ ማለት እንታይ ማለት እዩ? ገና ዝወርድ እንተኮይኑ፣ ኣነ ወርድ ኣለኹ ኣይኮንኩን ዝብል ኣለኹ፣ ፈልጦ ነገር የብለይን። ግን እንተወሪዱ እቲ ሰብ ዘውርዮ ገለ ኤኒታይም እንትወርድ እቲ ናይ ገዛውቲ ዋጋ እናወሰኸ ይውስኽ ስለ ዘሎ ምናልባት ገዛኢ ገለ እንተልዩ ቅልጥፍ እንተበለ ዝሐሸ እዩ። ምክንያቱ እቲ ኢንተረስት ክወፅእ ይሐይሽ ካብቲ ዋጋ ናይቲ ገዛውቲ ዝውስኽ እሞ፣ ኣብ ዓመት ናብ ኮሎራዶ ንምሳሌ ብ2021 ሰንሰስ ናይ ሰንሰስ ብሩ ዘሎ ሪፖርት 198,000 ናብ ኮሎራዶ ሰብ ሙቭ ገይሩ ኣብ ዓመት። እዚ ማለት ኣብ ወርሒ 16,000 ሰብ ናብ ኮሎራዶ ሙቭ ይገብር ኣሎ። ኣት ዘ ሴም ታይም ክንደይ ቢልዲንግ ኮንስትራክሽን ላይሰንስ ረኪቡ ፐርሚት ረኪቡ ዝብል ነገር፣ እዚ ትክክለኛ ናምበር እየ ዝዛረብ ዘለኹ። ኣብ ወርሒስ 2,200 ገዛውቲ ንክስራሕ ኣብ ኮሎራዶ ፐርሚት ረኪቡ ኣሎ። እዚ እንታይ ማለት እዩ? There is so much demand. There is, you know, a very much less supply. 16,000 ናብዚ ሙቭ ትገብር፣ 2,200 ገዛውቲ ፐርሚት ጥራሕ እንትረኸባ ኣብ ሙሉእ ኮሎራዶ ብወርሒ፣ ዲማንድ ኤንድ ሳፕላይ ብሓደ ክኸይድ ኣይከኣለን እሞ፣ ስለዚ ድልየት ዘለዎ ገለ ንእሽተይ ቅልጥፍ እንተበልኩም፣ እዚ ትክክለኛ ታክሲ ስርሖ ግዜ ስለ ዝኾነ፣ ንመምህር ደስበለ ናቱ ኤክስፐርት ኢኹም፣ ናትና ምኽሪ የድልየኩምን፣ እቲ ዝሃብኩምዎ ሰሙን ሙሉእ ብዙሕ ፍልጠት ኢንፎርሜሽን ጥልቕ ኢልና እናተምሃርና ኢና ቀኒና። መዓት ዘይንፈልጦ ኢንፎርሜሽን ኣሎ። ካብ ኩሉ ዓብዪ ምስጋና ክበካ ዝደሊ መምህር፣ ነዞም ሓደስቲ ብዛዕባ ክሬዲቶም፣ ፊቸሮም ናበይ ከምርሑ ዝግብኦም፣ ከመይ ገይሮም ክሬዲት ካርድታት ይኹን ክሬዲት ቢልድ ከም ዝገብሩ ምህር ዝቐነኻዮ ሙሉእ ብሙሉእ ዓብዪ ኣድናቆት ኣለኒ። የቐንየለይ። ምናልባት እተን ጥያቄታት ስደደለይ ኢኻ እሞ ብሰፊሑ እውን ምስታ ትመፅእ ኣላ ናይዚ ሞርገጅ ይኹን ሓደ ሓደ ጥቕማ ጥቕምታት ኣድቫንቴጃት ዘለዎ እቲ ሰብና ናይ ብሓቂ ክወስደሉ ኣለዎ እንብሎ ሓደ ሓደ ነገራት እንካብ ሞርገጃት ንኽእሎ ኢንፎርሜሽን ብምሉእ ሒዘ ክቐርብ እየ። ሙሉእ ብሙሉእ ዓብዪ ምስጋና ኣለኒ። የቐንየለይ መምህር። Thank you, thank you ኣቶ ካሕሳይ። ያ ሰላም ክቡራት ተኸታተልቲ ሓበሻ ኤዱኬሽን። ኣይ ነው እዚ ሓቲትኩሞ ዘለኹም ሓደ ሓደ እዩ። ኦልሬዲ እኳ ከይድናዮ ኢና። እንታይ እያ ናይ ኣብዚኣ ዋላ ክንማላእ ንኽእል ኢና። ናይ ቁሩብ ናይ ተኽላይ ወልዳይ፣ እቶም ባንኪ ፋንድ ዲክላይን ተሎምኻ እቲ ኤርነስት ማኒ ይምለስ ዶ እያ? የስ፣ ከምኡ ዓንተቦ ገሊፅዋ እዩ ካሕሳይ ሓውና ንዓ እውን ማለት እዩ። እታ መዓልቲ እንተለይ ወዲቓ፣ እታ ተርሚኔሽን መዓልቲ እቲ ብሮከር ቀጥ ኣቢሉ ስለ ዝሕዝ ኣብ ኢዱ ተምለስ እያ። ኢን ኬዝ ከም ገለ ገይራ ለይትምለስ ተደኣ ኮይንካ፣ ወል ብሮከርካ ብሓላፍነት ትጥይቆ ኣለካ። ምክንያቱ ምስቱ ለንደር ዲስከስ እናገበረ ተርሚኔሽን ደይ ሓልዩ፣ ቀጥቂጦ እታ ቅድሚት ኮምፒውተሩ ኮፍ ኣቢሉ እዩ ክሕዛ ዝግብኦ። ስለዚ ናቱ ስራሕ እያ፣ ትምለስ እያ ኤርነስት ማኒ። ያ፣ thank you, thank you ካሕሳይ፣ thank you ዓብሌላ፣ thank you ኣስመራ ኤርትራ፣ thank you everybody. So ኣብ ዝመፅእ very important ኢለ እየ ንባዕለይ ኣነ ብዙሕ ዝመሃረላ ርእስቲ ኮይና ረኺበያ ዘለኹ። Very important፣ 25,000 ሲ ኣፎርዳብል ሃውስ ድያ ክንብላ እንታይ እዩ ክምህረና እዩ ሓውና እውን ብዙሕ ተማሂርና ካሕሳይ ሓወይ። Thank you so much, thank you ንግዜኻ። ሰዓትን ፈረቓን ሒዝናካ ብዙሕ ንመሃር ኣለና። So ክቡራት ተኸታተልቲ፣ so ንሎሚ ዝሓሰብናዮ ኣብዚ ወዲእና ኣለና። ፅባሕ ቀዳም ምስ ሓውና ካሕሳይ ዝኾነ ነገር፣ ቢዚ እዩ ኣብ ኮሚኒቲ በል ኣብ ካልእ ብዙሕ ፍሪ ሰርቪስ ኣለዎ ክትረኽቦ ቁሩብ ኣሸጋሪ እዩ እሞ፣ እቲ ግዜኡ ከይንሕዞ ሎሚ ሕጂ ኣብ ካልእ ዙም ውዒሉ እዩ ናባና መፂኡ ዘሎ። ኢኖ ምስቲ ስርሑ ኣዝዩ ግፍሕ ዝበለ እቲ ሰርቪ ሂቡ እዩ። Just free service ጥራሕ እዩ ዝህብ ማለት እዩ፣ ካልእ ኣይኮነን። So I hope ዝኾነ ፕላን ኣይትሕዝን ትኸውን፣ ነዛ ሰዓትን ገለን ኔክስት ዊክ ትሕዘልና ትኸውን ተስፋ ይገብር። ያ፣ thank you, thank you, thank you. የቐንየለይ መምህረይ፣ ዝበፅእ ዘሎ ሰሙን ተቐሪበ ክመፅእ እየ። ስለዚ ከምዚ ትምህርትና ክንቕፅለሉ ኢና። እዚ ኩሉ ግዜኻን ገንዘብካን ኣጥፊእካ ትበለኻ ንህዝብና ብሓደ ኮይንና ተሓጋጊዝና ተረዳዲእና ሓደ ሓደ ማይነር ዝኾነ ነገራት፣ ምክንያቱ ንእሽተይ ነገር ተመሲላ ትረአ፣ ነቲ ህዝብና ግን ዓባይ ነገር ስለ ዝኾነት፣ ሙሉእ ብሙሉእ ምስግንታ ኣለኒ። ብኩሉ ዓይነት ሚድያ እትህቦ ትምህርቲ ንክተፅንዕ ክንደይ ግዜ የድልየካ፣ ንክትመራመር፣ ንክትጥይቕ፣ ንክትፈልጥ ብዙሕ ግዜ የድልየካ። ተመሊስካ ንህዝቢ ንክተተሓላልፍ እውን ነፃ ሰርቪስ ትህበና፣ የቐንየልና። ከማኻ ዝመሰሉ ይብዝሑልና፣ እግዚኣብሔር ይሃበልና። ፅቡቕ ጥምቀት በዓል ይግበረልና። Thank you። ኣሜን። ርሑስ በዓል። Thank you። እሺ ክቡራት ተኸታተልቲ፣ I hope ብዙሕ ተማሂርና ክንከውን ተስፋ ይገብር። ብጣዕሚ ኣዝዩ ዓብይን ሰፊሕን ተመክሮ ዘለዎ ኣያ፣ ልዕሊ 16 ዓመት ተመክሮ፣ እቲ ምስጢር ዝህበና ዘሎ ብዚ ኣሕዋት፣ እቲ ታክቲክ ዝህበና ዘሎ ኣሕዋት፣ ናቱ ተመራመርቲ ክንከውን ኣለና። ኣዝና ነዚ ብቑዓት ሰብ ክንከውን ኣለና ማለት እዩ። ብዙሕ ንምሃር ከም ዘለና። ሕጂ እዚ ሸለል ኢልካ ዝሕለፍ ኣይኮነን። ጀስት ህይወት፣ መሰረታዊ ህይወት እዩ ክንመሃሮ ዝግባኣና እዩ። ስለዚ thank you። ክንዓፅዋ መስለኒ እዚኣ ተኣሽሙ ኣብ ዝመፅእ ከራኽበና እዩ። Thank you guys. Love you all. Okay, bye bye.